ሕሙማት እዮም። እንታይ ገይሮም መኪቶምኒ? ነዛ ጊፍቲ እዚኣ ሂቦም ኣይትኸውንያ ኢሎምኒ። ኣብኣ ጥራሕ ጠጠው በል ኣይትኸውንያ ኢሎምኒ። ስለዚ ድርብ ሓላፍነት ሂቦምኒ ኣለዉ ማለት እዩ። ኣነ ሓዳር ክገብር ምሩፅ ከሎ ሓደ ቆልዓ ክወልድ እዩ መደብ ነይርኒ። ኣይትኸውንያ ኢሎምኒ። ፀገም እዩ። ስለዚ ዕላማ ቅድም ሓቆም እዮም። ዕላማ ካብ ትሕቲ ሕምብርቲ በጫዕ በጫዕ ታንኪ ታንኪ ዕላማ ቅድም ኢሎምኒ። ጠዋሊ ዛደይ ጠዋሊ ኣነ ከዓ ሕቶን ርእይቶን ዝበሃል የለን። እዚ መንእሰይ እዚ እንድሕር ደኣ ጠሊቡኒ፣ እዚ መንእሰይ እዚ ከምዚ ግበር ተኢሉኒ፣ እዛ ንእሽቶ ተሪፋ ዘላ ህይወት ምስኡ ከሕልፋ ናይ ግድን። ስለዚ ኣለና መስመር ማለት እዩ። እምበር ኣነስ ኣታ ሃድማ ዕቡያት ይሃድም ሓሲበ ነይረ። ኣረኪበክን እየ፣ ሓዝዎ ባዕልኽን ገለ ገለ ዝዓይነቱ ማለት እዩ። እዚኦም ርጉማት እዮም፣ ኣይሰዱኻን እዮም። ዕላማይ ሓደ ነገር ከዓ እንታይ ርየ፣ ኣነ ከም ጆን ብላክ ነብሰይ ይፈልጣ እየ። ኣንነት ኣይኮነን። ስጋብ ክንደይ መንእሰይ ምሳይ ኣሎ፣ ስጋብ ክንደይ መንእሰያት ንዓይ ሳፖርት ክገብሩኒ እፈልጥ እየ። ትማሊ ግን ሾክ እየ ኮይነ፣ በቃ ነብሰይ ቀጥቀጥ ኢለ። ኣነ ከምዚ ዓይነት መንእሰይ እሞ ጆን ብላክ ገለ ምስ ተባሃለ ዘድመፅዎ ድምፂ፣ ዝተቐበሉኒ ዘለዎም ኣኽብሮት፣ I don't know፣ ንብዓት እዩ ክስዕረኒ ደልዩ። ወተሃደር ስለ ዝኾንኩ ዘይነብዕ፣ ብውሽጠይ ግን ነቢዐ። ብውሽጠይ ነቢዐ። ኣነ ኩሉ ግዜ ውሽጠይ ይስምዓኒ። ኣነ እቲ ፀገም ዘሎ ገሊኦም ብንብዓት ጓሃዮም ይኹን ሓጎሶም ይገልፁ እዮም። ኣነ ግን ኩሉ ግዜ ኣብ ውሽጠይ፣ ስቅያተይ ኣብ ውሽጠይ፣ ሓጎሰይ ኣብ ውሽጠይ፣ ኣብ ገፀይ ኩሉ ግዜ እንታይ ዝረአ ከምዚ ናይ ፍሽኽታ ኣየርእን እየ፣ ባህርያተይ ስለ ዝኾነ። ከምኡ እቲ ኣተዓብያ ማለት እዩ፣ ከምኡ እዩ ባህርያተይ። ሕጂ ኩሉ ግዜ ከዓ ከምኡ እዩ። እንድሕር ደኣ ንሓ ይኹን ንሓዘንካ ኣብ ደገ ዘይትገልፆ ተኾንካ፣ ሰብ ሓዘና እዩ ዝብለካ። ኣነ ኩሉ ግዜ ብፍላይ ኣብ ጓሂ ብውሽጢ እየ ዝገብሮ ኩሉ ግዜ። ይሳቐ በቃ። ሕጂ እዛ ትማሊ ዝገበርዋ ንዓይ ሓጎስ ብጣዕሚ፣ ብጣዕሚ እየ ተሓጒሰ። ነቲ ጊፍቲ ዘዳለውለይ ፍሉጣት ስለ ዝኾኑ ኣብዚ ሽሞም ምጥቃስ ኣይድልየንን እዩ። ብሓፈሽኡ ግን እቲ ብርጌድ ንሓመዱ ናይ ሆላንድ ከምዚ ዓይነት ስራሕ ሰሪሕና ኣብ መጨረሻ እቲ ክግበር ዝግብኦ ብክብረት ዛልና ወይ ከዓ ኣዳራሽና ዓፂና ነቶም ክፋነው ዝግብኦም ተፋንዮም ብክብረት በቃ ገለ የብላ ገለ የብላ ብሓጎስ ዓበይቲ ሰባት ነይሮም፣ ምንቅስቃሳት ነይሮም፣ ውድባት ነይሮም፣ ናይ ፕላን ኤ ነይሮም፣ ኣዴታት ነይረን ዓበይቲ ከም በዓል ማማ ሞሞና። ማማ ሞሞና ካብ 70ታት መጨረሻ 80ታት ኣትሒዛ ነዚ ስርዓት ስጋብ ሎሚ ትቃወም ዘላ፣ ሎሚ እትሪእዋ ዘለኹም እርጋና ኣርኪብዋ ምርኩስ ገይራ መፅያ ነቲ መንእሰይ መሪቓቶ። ነቲ መንእሰይ መሪቓቶ። ንሕና ዘፅናሓዮ ሕድሪ ንሕና ኣብ እርጋን ኣርኪቡና ጌብ ኣፕ ከይትገብር፣ ነዛ ንሕና ግዜ ዝቐተልናዮ ግዜ ከይቀተልካ ሃገርካ ናፅነት ክተምፅእ ክትክእል ኣለካ። ምስቶም ተባዓት ኣሕዋትካ ትብዓትካ ኣራ ኩሉ ነገር ውድእ ኢላትና መልእኽቲ ኣሕሊፋትና ከይዳ። ብፍላይ ንዓይ ዝሃበትኒ መልእኽቲ ነይራ። እቲ መልእኽቲ ምናልባት ፐርሰናል ፕራይቨት ስለ ዝኾነ ዝሃበትኒ መልእኽቲ ግን ሓያል መልእኽቲ ሂባትኒ። ስለዚ ነይረን እየን። ብፍላይ እቶም ዋዕሮታት ኣብ ብርጌድ ንሓመዱ ርኢናየን ዘይንፈልጥ ንኣሽቱ መንእሰያት ደቂ ኣንስትዮ መለየን ተሰኪመን መፅየን። ጆን ብላክ ከዓሲ ክንዲ ናብቲ ሓፋሽ ዝጥምትስ ንዐን ጥራሕ ጥምት ነይራ። ኣነስ እንታይ ኮይነ ተጎቢኤ ድየ ዋላ እንታይ ደኖ ክርዳእኒ ይክእል ባይዘወይ ተጎቢኤ ገለስ ገይሮም ኣለዉ እምበር እዚኣ ናይ ጥዕና ኣይኮነትን። ሰብ ኣኼባ እንዳገበረ ከሎ ንሰብ ዝሰምዕ ከምዚ ኢሉ ኣነ ግን ሓራም ጥራሕ ጥምት ከም ገይረ ኩሉ ሰብ ከዓ ገጢሙኒ ሰሓቐኒ ገለ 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 ተጎቢኤ ኣለኹ። ሕጂ ግን ንዓይ ትኾን ሓንቲ ወርቃዊ ዝኾነት ጓል ረኺበ ስለ ዘለኹ ካብ ኩሉ ሃገራውነትን ህዝባውን ንዓ እንዳኽበርኩ ሓዳር ክገብር ምሳኻትኩም ክነብር እየ ማለት እዩ። ብርጌድ ንሓመዱ ዓወት ወይ ሞት። ንሕና ብቅልፅምና እዩ ዓወትና። ነፈረግ ኢና ኣይንፈልጥ ኢና። ነዚኣ ክብለኩም ደሊ። ስለዚ ትማሊ ብከም ተወዲኡ ኣብቲ ግሎባል ዓለም ለኻዊ ከዓ ቀልጢፎም ብከም ወዲእና ናብ ህዝቢ ክነቕርብ፣ ፀገማት ኣሎ፣ መዓት ፀገማት፣ መዓት መዓት ርስሓት ኣሎ። ነቲ ርስሓት ኣፅሪና ከመይ ጌርና ኣብዚ ክንመፅእ ኢና። እታ ናይ ሆላንድ ግን ትማሊ ብጣዕሚ ሓያላት ተባዓት ስራሕ እዮም ተሰሪሖም። ንተባዕ ስራሕካ ኩሉ ግዜ ክስዕቦ እዩ ዘለካ ዝብል እምነት ኣለኒ። Thank you። ንዓኻትኩም ዕድል ክህቦም ሓሳባት ተዘልዩ ግን ረስዕኒ ረስዕኒ እንዳበልና ገገዛና ክንከይድ ኢና ማለት እዩ። Thank you። ኦኬ፣ ኦኬ፣ ኦኬ። ናይ ወዲ መባእ፣ እወ። ወዲ መባእ ትማሊ ኣብ ቴሌፎን የእትዮሞ ነይሮም ማለት እዩ። ወዲ መባእ ካብቶም ተባዓት ካብ እስራኤል ዝኸደ ሓያል መንእሰይ እዩ። ትማሊ ሓደ ቃል ሂብና ኣሎ። ኣነ ግዝያዊ ሽግር፣ ግዝያዊ ፀገም ስለ ዘጋጠመኒ ምስ ህልኩን እምበር ንስኻትኩም ኣብ ጎንኹም እየ ዘለኹ። ውዒለ ሓዲረ ከዓ ደንበ ተቃውሞ ከምቲ ዝጀመርክዎ ክውድኦ ስለ ዝኾንኩ ብፍላይ ነቶም ኣባላት ብርጌድ ንሓመዱ ተባዓት ኢኹም። ንስራሕኩም ብኩሉ እንትኑ ርእየ ኣነ ከዓ ኣብ ጎንኹም ኣለኹ። ሓደ መዓልቲ መፅአ ግን ደባኽ ክብለኩም እየ ኣሎ። ወዲ መባእ ዘይፈልጥ ባዕሉ ይፈልጥ። ወዲ መባእ ማለት ሓያል ፖለቲከኛ፣ ንኩሉ ነገር ዝፈልጥ፣ ተባዕ፣ ዋጋ ዝኸፍል፣ ኣብ መጨረሻ ግን ዝኾነ ሽግራት ኣጋጢምዎ ብኣባላቱን ካልእን ተቐንፂሉ ካብቲ ስምረት ዝበሃል ኣባላቱ ዝነበሩ ተቐንፂሉ ካብኣቶም ተፈልዩ መጨረሻ ንጁባ ከይዱ ካብ ጁባ ከዓ ብሓፍትና ኤልሳ ጭሩም ተሓጊዙ ስጋብ ሕጂ ባዕሉ ዝገልጦ እዩ ማለት ተሓጊዙ ኣብ UNHCR ከም ዝኣተወን ንሳቶም ከዓ ከም ዝሓገዞን ናብዚ ከዓ ከም ዝመፀን እዩ ዝግለፀሉ ማለት እዩ። ሕጂ ወዲ መባእ ንሕና ሓደ መዓልቲ ሳፕራይዝ ክንገብረኩም ኢና። ወዲ መባእ እንተ መፂኡ ማለት ከዓ ነቶም ፖለቲከኛታት፣ ሓያላት ፖለቲከኛታት ከም በዓል ውፉይ ካልኦትን ድርብ ኮይኑ ብሓንሳብ እንዳተረዳድኡ እንዳሰርሑ ይኸዱ ማለት እዩ። እዚኣ ክብለኩም ደሊ። ቴንክ ዩ ፅንኩም ስምዑኒ። ሕራይ ይኣኽለካ ጆኒ፣ ካልእ ከይትኣቱ ማለት እያ። ትንየ ቅሰን ቅሰን ዋዳንጋ ባልኪኖ። ብላኪኖ። ሓጒስክኒ ኻ። ብኸመይ? ዋ ዓይነት ውዒሉ። ዋ ተሓጒስካ ዶ? ማራ። ተሓጒስ ኢና ንደሊ ንሕና። ሰቲሙኻ ነይሮም? ፈኺሰለን እንደ ፈኺሰለን በዓል ከሰተ እንደ ፈኺሰለን ተብለና ከምዛ ፌስታል በላ። ቆልዓ ገይሮም ኻ በቃ። ፈኺሰለን ፍቕሪ ኣለዎም፣ ፍቕሪ ፍቕሪ። ሓጒስኩና ገለ ዓይነት። ብጣዕሚ ሓያልን ጽፉፍ በቃ ዋላ ሓንቲ ዘካተ ሪኹሞ ዶ ኣለኹም ስልጣ ተሓጒስካ ዶ ንስኻ? ዋ። ስደት ሕሱም ያማ። ስደት ሕሱም እዮም ሽሙ። ማሊ ብጣዕሚ ብጣዕሚ ደስ ዝብል ፕሮግራም ነይሩ። ደስ ኢልና እዩ። ብጣዕሚ ደስ ዝብል ፕሮግራም። እዚ ናይ ኢትዮጵያ ግን ኣይተዛረብካሉን፣ ሓሊፍኒ። ኣነ ናይ ኢትዮጵያ እዚ እዞም ህግደፍ ድበኺሉ ዘለዉ ባሕራችን ባሕርያችን ዝብሉ። ጉዳይና ኣይኮነን ንሱ። ባሕሪ ክከላኸል ዝደሊ ከይዱ ይከላኸል። እሱ it's not my business። ዋላ ዓሳ ትሕዚ ጉዳይና ኣይኮነን። እሶም ሃገራውያን እዮም፣ ሃገራውያን እዮም፣ ክከላኸሉ ኺዱ። ኦኬ፣ ኣነ ሳባ ድሕሪ ኣርእስተ ኣልየ ሳባ ክንዛረብ ከነስማዕ ማሓሲና ነርና፣ እዚ ህግደፍ እሞ። ደሓን ደሓን ደሓን። ኣነ I don't waste my time. I don't want ኣይቀጥል ያው። ናይ መን እዩ እዚ? ከሰተ ኣለኻ ዶ ከሰተ? ከሰተ በራሕ። ኣለኹ ኣለኹ ጆኒ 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 ጆኒ። ኮንግራ። ትማሊ ከምቲ ዝገለፅካዮ ኣዝዩ ኣዝዩ ደስ ዝብል ዕዉት ስራሕ፣ ዕዉት መዓልቲ ኢና ውዒልና ብዘይ ቃል ዓለም። ኣዝዩ በቃ ካብ መጠን ንላዕሊ ዘሐጉስን ዘደስትን። ኣይገብሩን እዮም የለውን እንዳተባሃሉ ከለዉ፣ ዘካርያስ ከልኪልናዮ ኢና ኣብ ሆላንድ ቦታ የብሉን እንዳበሉ ከለዉ ህግደፍ ርእሶም ክነፅኡ ከም ዝገበሩ ነገርናዮም ትማሊ። ደስ ዝብል ስራሕ፣ ልዕሊ እቲ ዝነበረ ኦልሬዲ ኩሉ እቲ ኣብ ምርጫ ዝነበረ ኩነታት፣ እቲ ኣብ ሙሉእ መዓልቲ ኣኼባ ዝወዓለ ገሊፅካ ስለ ዝኾንካ ንዑ ምድጋም ምንዋሕ ግዜ ከይከውን። ልዕሊ ኩሉ ነገር ዘሐጎሰኒ እታ ሳፕራይዝ ኣብ ዝተዳለወትሉ ግዜ ዝነበረ ኩነታትን ህሞትን፣ ያ በቃ ስምዒትካ ክትቆፃፀሮ ዘይትኽእል ነገር ኣባኻ ርእየዮ። ሃንደበትነት ዘፈጠሮ ነገር፣ እቲ መንእሰይ ኣብ ልዕሊኻ ዘለዎ ፍቕሪ ኣርኢካ፣ ንስኻ እውን ኣብ ልዕሊ እቲ መንእሰይ ዘለካ ፍቕሪ ገሊፅካሉ። ብጣዕሚ እቶም ነታ ዘዳለውዋ ኣሕዋትና ክብሪ ይግብኦም እዩ። ናይ ብሓቂ ንፉዓት ተቓለስቲ፣ ንፉዓት ሰባት እዮም። ከምቲ መንፍዓቶም ድማ ንፉዕ ወይ ከዓ በሊሕ ዝኾነ ሓሳብ ሓሲቦም፣ ንሕና ንሓስቦ ይግብኣና ብዘይ ቃል ዓለም እቶም ኣብቲ መሪሕነት ዝነበርና ክንሓስቦ ይግባኣና፣ ግን ኣይገበርናዮን። ዋላ እቲ ግዜ እውን ብካሊእ ይደራረበና ስለ ዝነበረ፣ ከም ትፈልጦ እቲ ኩነታትና ኣይገበርናዮን። እቶም ኣዝዮም ንፉዓት ኣጆኹም ዝብሉና ዝነበሩ ኣሕዋትና ኣብ ጎድና ኮይኖም ኩሉ ግዜ ምሳና ዝኸዱ ዝነበሩ ኣሕዋትና ግን ነቲ ብኮታት ናትና ፈቲሾም እቲ ብልብና ንሓስቦ ዝነበርና ብልቦም ካብ ልብና ኣንቢቦም ኣዳልዮም ምምፆም ልዕሌኻ ሳፕራይዝ ኮይነ ብዘይ ቀልዓለም በቃ። ስለዚ ኩሉ ግዜ ኣብ ልብና ኢኻ፣ ጅግና ኢኻ። ምናልባሽ ዝኾነ ጉድለታት ኩሉ ይኽእል እዩ፣ ሰብ ጉድለት ዘይብሉ ፍጡር ወዲ ኣዳም የለን። ጉድለታትካ ምትእርራም እቲ ወሳኒ ነገር። ብነበረ ኩነታት ግን ኣዝዩ ኣዝዩ ደስ ዝብል፣ እተን ካልኦት ሃገራት ከዓ ከምዚ ናህና ዓይነት ኣካይዳ ከይደን ብሂን ምሂን ተረዳዲአንን ፈቲሐንን ጉዳየን ናብቲ ዝለዓለ ነገር መፂና። ድሓር እቲ ናይ ግሎባል ድሕሪኡ ከዓ እቲ ክንገብሮ ዝግባኣና ኦረዲ ኣብ ኤውሮጳ ኣይኮነን ፕላንና፣ ፕላን ናብ ዓድና መወዳእታ ስለ ዝኾነ ናብ ዓድና ክወስደና ዝኽእል ነገራት ምስራሕ እዩ ማለት እዩ። ሶ በቃ ይኣኽለኒ፣ ምክንያቱ ሓጎሰይ ስቲል ስጋብ ሎማዓንቲ ኣይተወደአን ብናይ ትማሊ ዝነበረ ነገራት። Thank you, thank you ከሰተ ዓርከይ። ትማሊ ናይ ብሓቂ ዋላ ንስኻትኩም፣ ንስኻ ከም መራሒ እቲ ዝሓለፈ እዋን ርኢና ኢና። ዋላ ኣብቲ ምርጫ እዛ ናይ ትማሊ ዝነበረት ግን ሳፕራይዝ እያ። ኩሉ ዋላ እቲ ኣገባብ ኣተሓሕዛ፣ ዋላ እቶም ኣባላት ክመርፁ ከለዉ። ሕጂ ኣነ እንታይ ተሓጒሰስ፣ እቶም ኩሎም ዘይንፈልጦም ገፃት ንኣሽቱ መንእሰያት ሪኻዮም ነብሶምን ገለኦምን እቲ ድልውነቶም ዲስፕሊኖም እቲ ሓጎስ ክርኢ ከለኹ ነዚ ህዝቢ እንዕ ወዲ ኣነስ መሊሱ ሞራለይ በቃ ኣብ ዝለዓለ ጥርዚ በፂሑ፣ በቃ ኣብ ዝለዓለ ጥርዚ። ምሽ ብሓደ ሓደ ሰባት ምሽ ተስፋ ትቆርፅ፣ ገለ ክፀርፉኻ ከለዎ ገለ ገለ ትርኢ ምሽ፣ ነዚኦም ገዲፍካ ክትከይድ፣ ነዚኦም ክትክሕድ፣ ነዚኦም ብሓደ ሓደ ሰባት ከምዚ ኢሎም እዮም ኢልካ ተሰሚዑካ ገለ ጌቭ ኣፕ ግብር ናይ ሞት ሞት እዩ። ትማሊ ኣነ ካልእ ሰብ እየ ኮይነ። ናይ ብሓቂ ደይ መዓረይ፣ ናይ ብሓቂ እብለኩም ኣለኹ። ትማሊ ሕጂ እታ በዓል ወዲ መሓሪ ኣሎ፣ በዓል እቲ ጉዳይ ተዋስኦ ነቲ ናይ ሳፕራይዝ ይኹን ገለ እሱ ይኮነን፣ ግን እቲ ሓቂ ነዞም መንእሰያት እዚኣቶም ገዲፍካዮም ክትከይድ እሞ ከዓ ዘለዎም ኣፍቅሮ፣ ዘለዎም ክብረት፣ ዘለዎም ሪስፔክት ኣብ ድልውነቶም። ሕጂ ሰብ ነናቱ ኣገባብ ኣለዎ ኣካይዳ። ሕጂ በዓል ውፉይ ርኢኻዮም ኢኻ። ውፉይ ኣብ ፖለቲካ ዘለዎ ክእለት ኣብ ኣዘራርባ በሎ፣ ወላ ኣብቲ ንመን የውድቕ ንመን ሃርም። ኣነ ሕጂ ከምኡ ዓቕሚ የብለይ። ኣነ ከዓ ኣብታ ሚሊታርያ። ሕጂ ሰብ ነናቱ ሙያ ኣለዎ። ውፉይ ክዛረብ ከሎ ከመይ ሰብ የኽብሮ፣ ነታ ኣነ ዝቐርባ ኣቀራርባ ነናትካ ኣለካ። ሰብ ነናቱ እዩ ዘለዎ። ሕጂ ብጣዕሚ እየ ተሓጒሰ። ኣዋልድካ ዲኻየን ኢኻ ዘይንፈልጥን 1100 ኣዋልድ መለይ ሒዘን። ስለዚ እዚ ቃልሲ እዚ በቃ ከምቲ ቅድም ተዛሪብናዮ መንግስታዊ ትካል እዩ። ትካላዊ ኣሰራርሓ ስለ ዝሓዘ ዝኾነ ይኹን ሰብ ክኹሪ ይኽእል እዩ፣ ካልእ ክገብር ይኽእል እዩ። ኣብ መጨረሻ ግን ወድቕ ጥራይ። እዚኣ ትብል እምነት ኣላትኒ። ከስተ ዓርከይ፣ thank you። ምናልባት ንእሽተይ እወ። ኦኬ፣ ሓፈሻዊ ያ እቲ ዝነበረ ናይ ከምዚ ዝበልኳ ግዜ ከይሕዘካ ብዙሓት ዝፅበዩ ክህልዉካ ስለ ዝኾኑ ኢለ እምበር፣ ኣብቲ ዝነበረ ናይ ብዝሒ መንእሰይ ብጣዕሚ ልብኻ ዝመልእ ነርና። ኣዝዩ ሓደሽቲ ገፃት ኣብ ደቂ ኣንስትዮ ተበልካ ሙሉእነት ዘለዎ፣ ኣብ ደቂ ተባዕትዮ ተበልካ ሙሉእነት ዘለዎ፣ ኣብቶም ዓበይቲ ወለዲ እውን ከምቲ ዝድለ ከምቲ ንፈልጦ እቲ ምስጢራዊ ስለ ዝነበረ ስራሕና ነቶም ኣባላትና ወይ ከዓ ነቶም ኣብቶም መንእሰያት ዘተኮረ ስለ ዝነበረ ስራሕና ነቶም ወለዲ ከምቲ ዝድለ ናይ ዕድመ ስለ ዘየበልናሎም ከምቲ ዝድለ ኣይረኣናን። ግን ወለዲ እውን እቲ ዝኣኽሎም እቶም ኣና ዝብሉ መፂኦምና ነሮም እዮም። ኣብቲ መንእሰይ ዝነበረ ግን ድልውነቱ፣ ሓቡኡ፣ ስነ ስርዓቱ፣ ኮፍ ኢልካዮ ኮፍ ዝብል፣ ግደፍ ኢልካዮ ዝገድፍ፣ ብጣዕሚ ያ ደስ ዝብል መንእሰይ ነሩ። ምናልባት ወዲ መሓሪ ኣትዩ ሪኦ ኣለኹ። እታ ናይ ትማሊ ዝነበረት ናይ እታ ሽልማት ክትዕደላ ከለኻ ዝነበረት ኩነታት ቪድዮ ኣልዒልዋ እንድሕር ደኣ ኣልዩ ወዲ መሓሪ ንዓ ክጋብዘኒ ክፅበ እየ ወይ ምሳኻ እንድሕር ደኣ ኣልያ ካብ ዝኾነ ሰብ ተመፂኣትካ ንሳ ጋብዞ ኢኻ። ማዕረ ክንደይ እቲ ዝነበረ ሃዋህው ነቲ ፀላኢኻ መዓንጣ ከብዱ ክቁረፅ ኣብዚ ኮይኖም እልፊ ጓሓፍ መሓፍ ዝፃረፉ ዘለዉ ንሳቶም መዓንጣ ከብዶም ዝቁረፅሉ እቲ ፈታዊኻ ከዓ ማዕረ ክንደይ ከም ዝነበረት ኩነታት። ምክንያቱ ከምቲ ንፈልጦ ዝኾነ ኣብ ላይፍ ዝሓልፍ መደባት ስለ ዘይነበረ ኣብቲ ግዜ ምናልባሽ ዘይረኣይዎ ክህልዉ ስለ ዝኽእሉ እንድሕር ደኣ ኣሊካ ሸር ግበሮም። ካብዚ ንላዕሊ ዘረባ ከይንውሓልካ ነቶም ካልኦት ዕድል ኩን። Thank you ጆን ሓወይ። ሸር ኩሉ ኣለኹ። እዚኣ ግን ምሳና ካልኣይ ቴሌፎን የብለይ። ኦኬ፣ ንኺድ። ወዲ መሓር ሓላል፣ መሓር ሓላል እያ። መሓር ሓላል። ኣረ ሓላል ዓፂኻ ኣላ፣ ኮኔክሽን የብላን። ይስማዕ ኣለኹ ዶ? ኣለኻ እንዲዮም። ኦኬ፣ ብዝኾነ ሰላም ኩላትኩም ኣብ ታሕቲ ዘለኹም፣ ከምኡ ድማ ጆኒ ሰላም። ማለት እቲ ዘረባ ተዛሪብኩሞ እንዲኹም ብሓፈሻ ማለት እዩ። እቲ ንሕና ክንገብሮ ዘለና ከም እዚ ናይ ብሪጌድ ንሓመዱ ናይ ትማሊ ዝነበረ ናይ ሆላንድ ኣብ ዝተፈላለዩ ሃገራት እኳ እንተተኻየደ፣ ከምዚ ትማሊ ዝነበረ ናይ ሆላንድ ብፍላይ ኣዝዩ ዝለዓለ መንእሰይ ብቁፅሪ ይኹን በተሓሳስባ ብስነ ስርዓት ብኩሉ ሙሉ ኣኽብሮትን እቲ ህሞት ዝነበረ ምስ ኩሉ ደቂ ኣንስትዮ ይኹን ደቂ ተባዕትዮ ዝኸይድ ናይ ትማሊ ኣነ ኣዝየ ተሓቢነ ማለት ተሓጒሰ እየ። ካልእ ከዓ እንታይ ኣሎ? ንሕና ኩሉ ሻዕ ንጓዓዝ ዘለና ጉዕዞ ክቡራት ኣሕዋት፣ ኣብ ዝኾነ ጉዕዞ ንሕና ኣብዚ ናይ ደንበ ተቃውሞ ተባሂሉ ናይ ከም ፍትሒ ንደሊ ኤርትራውያን ተኣኪብና ዘለና፣ ካብ ሓንቲ ማህፀን ዝወፁ ኣሕዋት እውን ፍልልይን ባእስን ክገብሩ ይኽእሉ እዮም ወይ ድማ ዝኾነ ክቋየቑ ይኽእሉ እዮም ማለት እዩ። ንሕና ግን እንታይ ኢና ክንገብር ዘለና? ከምዚ ናይ ብርጌድ ንሓመዱ ሕጂ ዝኸይድ ዘሎ ኣኽብሮት ብኸምኡ እንድሕር ከይድና ንሕና ክንዕወት ንኽእል ኢና። ንኽንዕወተሉ ንኽእል መንገዲ ኩላይ ክንሕዝ ኣለና። ጆኒ ይኹን እቲ ሓደ ይኹን ከሰተ ይኹን እቲ መንገዲ ከመይ ጌርና ንዓሞ ከመይ ጌርና ተሉ እምበር ንሕና እንድሕር ናይ ፍልልይ መንገዲ ክነምፅእ ክኢልና ክዕወቱ ኢና ክእል ማለት እዩ። ስለዚ እቲ ናይ ትማሊ ዝነበረ ብኣዝዩ ዝድነቕ ነገር ተኻይዱ እንደ ዝዋዓዋዕ እዚ ናይ ብርጌድ ንሓመዱ ናይ ሆላንዲ ብፌስቡክ ብገለ ዝዋዓዋዕ እንታይ ምኾነ ነይሩ ኢልኩም ትሓስቡ? እቲ ዝነበረ ጸይብና ዝነበረ ምስ ኮነ ካልኣይ ደሪብካ ካብኡ ዝዓቢ ጌርካ እቲ ዛል ክሕዞ ይክእል እቲ መንእሰይ። ኣነ ግን ናይ ትማሊ ብጣዕሚ ተሓጒሰ። ብዙሕ ዘይፈልጦን ገጻት ርኢና፣ ደቂ ተባዕትዮ፣ ዓበይቲ፣ ኣዴታት፣ ኣሕዋት፣ ንእሽታት፣ ብዝተፈላለየ ማለት እዩ። ትማሊ ብጣዕሚ ተሓጒስና። ስለዚ ጆጋ ጆኻ ኩሉ ሻዕ ንሕና ኣብ ቅድሚት ኣለኻ፣ ኣብቲ ቅድሚት ዘሎ ኮላይ ንሕና ጎንኻ ኣለና። ዝኾነ ርእይቶ ክንህብ ንኽእል ብዝተፈላለየ መንገዲ፣ ርእይቶና ግን ብውሽጢ ክኸውን ክኽእል ኣለዎ። ኣነ ንጆን ርእይቶ ክህበን ይኽእል ክህቦ ይኽእል። ኣብ ሚድያ ግን ጆን ዘሰሓሕብ ዋላ ሓንቲ ነገር ዘይብለይ፣ ምስቲ ሓደ ከሰሓሕብ ዋላ ሓንቲ ነገር ዘይብለይ፣ ምስሕሓብ እውን ኣይኮነን። ምርድዳእ ክህልወና ክእል ኣለዎ። ትማሊ ዝነበረ ግን ብጣዕሚ ተሓጒስና ኣያይ። ስለዚ ሰላም ዘለዎ ምሸት ይግበረኩም። በዞም ናይ ትማሊ ዘይወዓልኩም ኣሕዋትና ብዝተፈላለየ መንገዲ ዝተረፉ ኮላይ ጽቡቅ በዓል ክነግረኩም ደሊ። ከምኡ ድማ እዚ ቪድዮ ኣበይ ኣለኩም? ኣብ ናይ ኣዕሩኽ ሚድያ ትብል ንሓመዱ ኢላ ዝተደረፈ ደርፊ ኣብኡ መፂኡ ዜና ይኹን ዝነበረ ናይ ዓወት ይኹን ናይ ጆ ዝነበረ ብዝተፈላለየ ብጣዕሚ ብዝፀበቐ መንገዲ እውን ኣለዉ። ኣዕሩኽ ሚድያ ኢልኩም ናብኡ እንድሕር እንታይ በሃል ገይርኩም ጽቡቅ ነይሩ። ወሪደ ናብዚ ናተይ ባዮ ክሰቕለልኩም እየ። ኣብኹም ነቲ ናይ ትማሊ ትከታተልዎ ትኽእሉ ኢኹም ማለት እዩ። So thank you ጆን ዝሃብካ ዕድል። ዝኾነ ወዲ መሓሪ ኣነ እቲ ፐርሰናል ኮይነ እምበር እቲ ዘቕረብኩሞን ዘዳለኹሞን ብጣዕሚ እየ ተሓጒሰ። ካብኡ ንላዕሊ ሓጎስ የለን ማለት እዩ። ንስኻትኩም ነቲ ስራሕ ሰሪሕኩም ኢኹም። ስለዚ ቴንክ ዩ ቴንክ ዩ ኩላኻትኩም እቲ ንኹም ኣዳሊኹም ዘቕረብኩሞ ናብቲ ህዝቢ ብጣዕሚ ሕጉስ እየ ኣነ። ብፍላይ ንስኻን ዮናስ ኣይኮነ ንዓይ ከም ፐርሰናል ተሪኦ ሓፈሻዊ ከዓ ነቲ ህዝቢ ሳፕራይዝ እዩ ኮይኑ እቲ ህዝቢ ባዕሉ ኣይተፀበየኩም። እታ ሰሪሕኩማ ዘለኹም ሲ ካብ ዝመካስ ወረቐት ዋላ ዝኾነ ጣውላ ከምኡ ጌርካ ሰሪሕካ ብማይ ኣብ ብንፋስ ዝኸይድ ገለ፣ እዚኣ ግን ዋላ 130 ሃሪምዋ ዘይተብል እያ። እቲ ድርብ ናታ ሓፂን ገለ ተሰሪሕዋ ዘሎ ተራራ ስጋብ ዘሎ ከብዲ ወሰና ስመቶ ከዓ ዋላ ንጓል ይትብዋ ፀገም የለን። ቴንክ ዩ ወዲ መሓር ሓላል። ንኺድ እስከ ሸሪፍ ኣለኻ? መስመር ከይዳ ዘላ መስለኒ። እንዲያሞ ጆኒ። ይሳቆ። ብሓፈሻ ሰላም ጆኒ፣ ኣብ ታሕቲ ብላዕሊ ዘለዎም ተቓለስቲ። ናይ ትማል ብማዕሪ ኢና ካብ እስራኤል ብጣዕሚ ደስ ኢልና። ምክንያቱ እቲ ቃልሲ ሓደ ኢሉ ጀሚሩ ኣብ ሓደ ሓሳብ መፂኡ ክሳብ ክንድዚ ክዓቢ ከሎ ደስ ይብለና። ምክንያቱ ቃልሲ ናይ ብርጌድ ንሓመዱ እንፈልጦ መታይ ኣይገበረን። ኣብ ውሽጢ እዚ ሓፂር ግዜ ግን ከምዚ ዓይነት ዓወት ክንጓናፀፍ ትሪኦ ከለኻ እቲ ናይቲ ቃልሲ ዕላማ እዩ። ክሳብ ክንደይ ተጠንቂቕና ሒዝናዮ ከም ዘለና እዩ ዘሐጉስ። ኩሉ ጆኒ ሓወይ ንስኻትኩም ክብሪ ይሃብኩም። እዚ መንእሰይ ኣብ ቅድሚት ኮይንኩም ደኺምና ከይበልኩም ኣጆኹም ኣለና በዚ ይሕሸና ከምዚ ንሕሽ እንዳበልኩም ምስ ኩሉ ብድሆታት ናይ ስደት ከምዚ ዓይነት ናይ ቃልሲ ሓላፍነት ተሰኪምናስ ቃልሲ ብትብዓት ክንሕዞ ጌርኩም ኣለኹም። ናባና እዩ እቲ ቃልሲ ደጊም። ንሕና ከዓ ንስኻትኩም ተዕረፍኩም ፀገም የብሉን። ምክንያቱ ትርጉም ቃልሲ ስለምንታይ ትቃለስ ተረዲእና ኣብዚ ቃልሲ መፂእና። ሓደ ሓደ ግዜ ብፍላይ ትጥቀማ ቃል ኣላ፣ ተስፋ ቆሪፀ ክትብል የብልካ። ምክንያቱ እቶም ፀላእትና ብጣዕሚ እዮም ዝሕጎሱ። ይርዳኒ እዩ። እታ ቃል ግን ኣይጠቀመላ። ምክንያቱ ንሳ ኖ፣ ሓካኒ ማለት እዩ፣ ሓካኒ ማለት ይሳቅ፣ ተስፋ ቆሪፀ ኣይፈልጥን እያ። ምሽ ኣለካ ክስታይ ትኸውን ኢኻ ሓደ ግዜ ባዕልኻ ጥራሕ ትከይድ። እቲ መንእሰይ ካብ ባዕሉ ክርከቦ ክእል ኣሎ ሓደ ሓደ እዋን ነው። ራዲካል ኮይኑ ምርኻብ፣ ስልጣን ምርኻብ ይኹን ዋላ ስራሕ ምርኻብ ዝበሃል ነገር ኣሎ። እዩ። እታ ቋንቋ ጥራይ፣ እታ ቋንቋ ሕጂ ተስፋ ቆሪፀ ብውሽጢ ክትዕልል ትዘራረብ ኮላ ሓሙሽተ መቃልስቲ ትሓይሽ። ምክንያቱ ኣብዚ ማስ ሚድያ፣ ሶሻል ሚድያ ከምኡ ክትብል ከለካ እቶም ናትና መቃናቅንቲ እንታ ቃል ብጣዕሚ እያ ንዕኦም ፀባት እዮም። የዳኒ ቃልሲ ዋጋ ዝኽፈሎ ዘሎ ቃልሲ እታ ጠቃሚ ቃል ዘይኮነ እምበር ንስኻ ከም ሓደ ሓውና፣ ከም ሓደ ዓብዪ ሓውና ኢኻ። ምክንያቱ ኣብቲ ዝነበረ ቃልሲ ታሪክ ዋላ ሓቲትናካ ብዙሕ ኢና ንምሃር ንኽእል። ተስፋ ከይቆረፅኩም ኣብ ጎንና ኣለኹም። ምክንያቱ እዛ ሃገር ትማሊ ክንደይ ዋጋ ተኸፊልዋ እዩ። ሎሚ ድማ ንሕና ዋጋ ክንከፍል ተዳሊና ኣለና። ግን ብጥንቃቐ ክኸውን ኣሎ ኢልና ኣዝና ብተራቐቐ መገዲ ስግኣትና እንዳገለፅና ስለ ንኸይድ ዘለና ዘሐጉሰኒ። ምክንያቱ እዚ ቃልሲ ናትና መስዋእቲ ናትና ክቡር ምዃኑ ንኣምን። እቲ ድልውነትና ህይወትና ክንህብ ምዃና ኣለዋት ኢና። ግን እዚ ቃልሲ ናትና ንውሉድ ወለዶ ውሑስ ኮይኑ ንክነብር እዩ። ምክንያቱ ብዙሕ ዝመርሕዎ ዘለዉ ነገር ፈሽሉ እዩ። እቲ ኩሉ ታሪክ ከም ዘይተሰርሐ ገይሮም ኣባና ብዙሕ ኣሽካዕላ ተሰሪሑ ኣሎ። ንሕና ግን እዚ ቃልሲ ብጥንቃቐ ብስግኣት እንዳረኣና ክሳብ ሕጂ ፀኒሕና። ሕጂ ግን ኣብ ሓደ መፂና እዚ መንእሰይ እዚ እንቋዕ ነቲ ቃልሲ ተረዲእዎ ተስአ። ብዙሕ ክብልዎ ይኽእሉ እዮም። በቃ ዝቅ ዘሎ ሰብ ብዙሕ ኢኻ ተፅልሞ ትኽእል፣ ክትፀርፎ ትኽእል፣ ክትንፅሎ ትኽእል። ተመሊሱ ግን እቲ ሰብ ኣብቲ ቃልሲ ናይ መንእሰይ ክዓስል። ምክንያቱ ተረካቢ ናይቲ ሃገር ንሱ እዩ። ተስፋ ዘይቆርፅ መንእሰይ። ምክንያቱ ገለገለ ሰባት ከታልሉኻ እንታይ ዝብሉ፣ ዓድኻ ምእታው እኮ ፀገም የብሉን ይብሉ። እዚ እኮ ንሕና ክንስደድ ከለና ተረዲእና ተሰዲድና። ሰብኣይ ከዓ ጉንብሕ ጉንብሕ ኢሉ ድንን ድንን ኢሉ ተታዒሰ ኢሉ ናብ ዓዲ ዝምለሶ ምክንያት ዋላ ሓንቲ የብልናን ንሕና። ንሕና ኢና እቲ ታሪክ ዝሰርሑ ዘሎ ከማና ሰባት እዮም። ብሕጂ ድማ ታሪክ ከም ዝሰርሕ ተገምጢሉ ኣሎ። ናይ ተገምጢሉ ዘሎ፣ ተገምጢሉ ኣሎ። እታ ቀንዲ ደላሲ እንታይ ዝበሃል ግበራ፣ እታ ኣርማ ደላ ናይ ብርጌና እታ ኣውሊዕሲ ተገምጢላ ኮይና ትረኣዮም ኣላ ወይ ከዓ እንታይ ኢሉ ግምጥል? እዚ ግምጥል ኣይኮነን። ዓይኑ ተገምጢሉ ኣሎ። ጆን ዓርከይ። ኖ፣ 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 ደሓን። ከምዚ ክገብረልኩም ዘሎ፣ ከምዚ ክገብረልኩም ዘሎ። ከምዚ። ጆን፣ ጆን፣ ጆን። እቲ ካሜራ ዝገምጠለ ይመስል፣ ነቲ ከዓ ዝረኣዮ። ኣይተገምጠለን። ባዕሎም ዓይንቶም ኣዕርዩ። ዋይ! ንኸይትረአ። ሕጂ ጽቡቕ፣ ሕጂ ጽቡቕ ዘላ። ጽቡቕ ኣላ ጆኒ፣ ጽቡቕ ኣላ። ንሕና ተቓለስቲ ሓይልታት ወዲኣ ዶ? ኣነ ሸሪፍ ክዛረብ ዶ? ሸሪፍ ክዛረብ ዶ? ንዓባ ወዳኢ ሸሪፎ። ንሕና ከም ተቓለስቲ ተረዲእና ንቃለስ ስጋብ ዘለና፣ እዚ ናይ ደገ መንግስቲ ክነቁም፣ ክንቃለስ፣ ክንደፍኦ ኣለና። ሕጂ ከባቢና ንሪኦ ኣለና፣ ብዲፕሎማሲ ምእንቲ ክንሰርሕ። ምክንያቱ ኣብዚኣ ኩላትና ተቓለስቲ ሕጂ ናይ ኩላትና ወኪል ባዕልና ንኣምነሉ፣ ምክንያቱ መንግስቲ ክነቁም ኣለና። ኣብ ከባቢና ንሪኦ ዘለና ዝድርበ ቃላት ኣሎ። ስኢልካ ኣይኮነን ዝድርበ እቲ ቃላት። ንሕና ሎሚ ብዘይ ናትና ዕላማ ዝኾነ ዋጋ ዝኸፍል ሰብ ኣይንደልን። ብፍላይ እዚ ብርጌድ ንሓመዱ እቲ ዋጋ ንሕና ንኸፍሎ ዋጋ ረዚን ዋጋ ምዃኑ ኣሚንና ኣብ ናትና ዕላማ ዘይተዓስሎ ክኸውን ክኽእል ኣለዎ። እቲ ናትና ጸላኢ ኣጀንዳ ኣምጺኡ ንዓና ናትና ርሕቀት ንኽምግምጋም ዝደርበዮ ቃላት ኣሎ። ኣብዚ ገለገለ ሰባት ከይንደናገር ንቀራረብ ዝብል ሓሳብ መጺኡ ቀንዩ እዩ። ኣብ ሓደ ንምጻእ ሓደ ኣይኮናን። ኢሳያስን ኣብን ከኣ ተባኢሶም ኣይፈልጡን። ንሳቶም ግን ነዚ መንእሰይ ኣርሓ ናይ ዝወለዶ ኣርሓ ናይዚ ህዝቢ ተረካቢ ሕድሪ ተሲኡ ስለ ዘሎ ክቆጽዮ ኣለዎ። እዛ ሃገር ክትስእ የብላን። ዋንነት ዝስምዖ ኣርሓ ክትስእ የብሉን ዝብል ሕልሚ ስለ ዘለዎ ጸላኢና ነዚኣ ተጠቂሙ ገለ ቃላት ደርብዩ ስለ ዘሎ ነዚኣ ግን ብጥንቃቐ ክንሕዛ ኣለና። ናይ ደገ መንግስትን ብዲፕሎማሲ ክንሰርሕ ክንቃለስ ኣለና። ናይ ከባቢና ፖለቲካ ንሪኦ ስለ ዘለና ማለት እዩ። የቐንየለይ ጆኒ ስለ ትጸንሐኒ። Thank you, ሻፓ። የመስግነካ። Alright. ንኸይድ እስከ ኣለኻ ዲኻ ሸሪፎ? ግን ድሕር ደሊኻ። ሕጂ እንታይ ምሽካ ጃምባዊ ጆን ኣለኹም? ኣሎ እንዲያም። ሕጂ እንታይ ኣሎ በቃ እቲ ዝገበርኩሞ ያ ብፍላይ ናይ ሆላንዲ ኣብዚ ዘሎ ጃምባ ሓወይ ጆን ሰብ ተወዲእዎ እዩ። ናይ ቀደም ከይመስለካ ሰብ ሓሉ ማዕኮር ክሓሉ እዩ በቃ። ሕጂ ብርጌድ ንሓመዱ ዝበልኮ ኩሉ ተወዲእዎ እዩ ሕጂ። ተወዲእዎ እዩ። ኮኔክሽንካ ግዳይ ሪኦ፣ እቲ ኮኔክሽን ሕማቕ ኣሎ ሸሪፎ። ደሓን ጆን ዓቐ በና ወላ ንዓና። ኮኔክሽኑ ዘይብሎ ዶ እንታይ ክንገብሮ ኢና? ንኺድ በርሂ ካሕሳይ። በርሂ ላ ሰማ ኣነ እምበር ኣነ እኮ ቅድሚ ኣነ ጆን ሓው። ያላ ሞሰም። ጆኒ እንታይ ይመስለካ? ኣነ ቀዳማይ ድህበካ ንዓኻ እዩ ክብሪ። እስኻ ጆኒ ክርድኦም ዘለዎ እዞም ሰባት ካብ ስራሕ ደኺምካ ክትመጽእ ከለኻ ነብስኻ ኣብ ሪስክ እቲኻ ድግባኣኩም ክብሪ ንዓኻ እዩ። ነዞም ናይ ሆላንድ ምዳና ነዚ ቃልሲ ቀደም ስዊዝ ዝበሃል ነይሩ። ኣባኹም ሆላንድ ካብ ፈጢርኩሞ፣ ኣበጊስኩሞ፣ ኣባራቢርኩሞ ጆኒ። ሕጂ ካብቶም ቀንዲ ዘመስግነካ ንዓኻ እዩ። ማለት ኣድናቆተይ ዋላ ጌጋ ክህልወካ ክእል እዩ፣ ግን ብድፍረት ብትብዓት መትከልካ ንቕ ዘይብል መትከል። እቶም ካልኦት ከ ገዲፎምና ከይዶም ጆን። ጆን እኮ ዋላ ብውሽጢ ሰብ ክዛረበ ይደሊ እምበር ክንደይ ሓቲቶም ኮኑ ህግደፍ ንዓ ቆርጾ ገንዘብ ክንበካ እዮም። ግን እቲ መትከልካ ናትካ ኣነ ማራ እየ ዝፈትዎ። ተረዲእካ ኣለኻ ጆኒ? እቲ ትብዓትካ ወሳንነትካ ትማሊ ይንዕቑኻ ነይሮም፣ ሎሚ ግን ህግደፍ ኣፍሪስካ ኢኻ። ትማሊ ሲ እንታይ ትብል ዝሰማዕካ ነይረ ቅድሚ ሕጂ ጆን? ኣነ እቲ ጆን እንታይ ከም ዝገብር ሲ ትፈልጡንን ኢኹም ትብሎም ነይርካ። ሰብኣይካ ከምኡ እዩ ዝገብር። እቲ ስራሕካ እቲ ናትካ ውፅኢት እዩ። ዓለም ሙሉእ ነቕ ኣቢልካ ምስ ህግደፍ ብኣኻ ዛረቡ ኣለዉ። ትማሊ ዝንዕቑ ሎሚ ክድንቑኻ ጀሚሮም። ሕጂ እቲ ዝግባኣካ ክብሪ ሲ ንዓኻ እዩ። ንስኻ ነዚ መንእሰይ ተዘይትእክቦ ተዘይትሰርሕ ነርካ መን ምኣከቦ ጆን? መፃወቲ ህግደፍ። ሕጂ ነቶም ዝግባኣኩም ሰባት ሲ ክብሪ ግባኣኩም እዩ። ንስኻ በዓል ውፉይ በዓል ሰልጠነ ዝስራሕኹም ስራሕ ናትኩም ውፅኢት እዩ። ኣሕና ንምንታይ ኢና ሕጂ ኮሪዕና ዘለና ከም ተቃወምቲ? ኣብይ ኣሕመድ ባሕሪ ክብል ከሎ እኮ ንሕና ንስሓቕ ኢና ዘለና። እንታይ ቀደም ኢልና ኢና ግደፉ፣ ምስ ትግራይ ፖለቲካ ምስራሕ ይደርባሕና ክንብል ከለና ጆኒ፣ ናትና ውፅኢት እዚ። ኣሕና ሕጂ ንሓፍር ማለት ድዩ? ኣይንሓፍርን። ኮሪዕና ኣለና ሕጂ ንሕና። ትማሊ ነበሩ ሎሚ ኮሪዕና። ብመን? ብኣኹም ኢና። ንስኹም ደይትሰርሑ ነርኩም ኣብዚ ሜዳ መፂኹም ንስኹም ተዘይተንቀሳቀስና ነርኩም ኣብዚ በፃሕናን። ክብሪ ከዓ ንዓኹም እዩ ዝግባእ። ኣነ ብፍላይ ጆን ማርያ ዝፈትወካ እቲ ዝግባኣካ ክብሪ ከዓ ጅግና ስለ ዝኾንካ ኢኻ። ሕጂ ደይኮነስ ንታሪክ ተተሪኹ ክነብር እዩ ታሪካ። ሎሚ ሰብ ዘይሓልፍ እዩ ዝመስሎ። ትማሊ ኣብ ደገ ዝነበሩ ዝሰርሖ ነበሩ በዓል ወልደ ማርያም ከምዛ ስኻ ትዛረባ ዘለኻ እዮም ጀጋኑ ኤርትራ ኢሎም ዝፅውዑ ዘለዉ። ዝሰርሕዎ ዘለኹም ስራሕ ሲ ቀሊል ጌርካ ከይትሪኦ። እዚኦም ናይ ህግደፍ ገለ መለ ገለ ግደፎም ረሳዕ እዮም። ንሕና ግን ፅባሕ ንግሆ ንሕና ሓይሊ ኣለና፣ ንሕና ኩሉ ነገር ኣለና። ንሕና ጥራይ ውሽጥና ንሕና ተሓላሊፍና ንወሃብ። እቲ ንገብሮ ብውሽጢ ጆና ሓወይ። ንዓኻ ቴንክ ዩ ብፍላይ። እንኳዕ ከዓ ሓጎሰካ። ትማሊ ኣነ ተሓጒሰ ክሪኦ ከለኹ ናትካ ሓጎስ እዩ ደስ ዝብል። Thank you. Thank you so ከምኡ much. ከዓ ቀፅሎ። ኣብ ስቱድዮ። በርሂ ኢላ ሃድያ፣ በርሂ ሓሳብ። ኣለና፣ ኣለና ጆኒ። ኣነ ሕጂ ብጣዕሚ ዓቢ ዓወት ተኻይዱ። እቲ ዝበልዎ ክደግሞ ኣይደልን በርኪ ኢሎም እዮም። ክልተ ነገር ጥራይ ክብል። እታ ቀዳመይቲ እዚኦም ከም በዓል ወዲ ሞባ እዚኦም ዓበይቲ ሰባት ኣብቲ ፕላን ኤ ክሕግዙ ዝኽእሉ ጠፊኦም ንኽመፁ፣ ንስኹም እቶም ዓበይቲ ሰባት፣ ዝከኣለኩም ክትፅዕሩ ኣለኩም። ድሕር ብወገን ብኣና ዝግበር ነገር ሓገዝ እንተሎ ኣብ ጎኖም ኣለና። ካልኣይቲ ከዓ እዚ ዘሎ ሃዋሁ፣ እዚ ዘሎ ስምዒት ኣነ ከም ርድኢተይ ኣብ ሆላንድ ጥራይ ዘሎ። እዚ ዘሎ ናይዚ መንእሰይ ስምዒት፣ እዚ ናይ ብርጌድ ንሓመዱ ኣብ ሆላንድ ጥራይ ተዓፂዱ ኣሎ። ኣብ ካልኦት ከተማታት፣ ኣብ ካልኦት ሃገራት ወፂኡ ከምኡ ዓይነት ውዕውዕ ዝኾነ መንፈስ ንክህልዎ ድማ እቶም ኣብ ላዕሊ ሓላፍነት ዘለኹም ነፍሲ ወከፍ ሰብ ከዓ ግዴቱ እዩ። ኣብ ክርመካ ኣነ ኣብኡ ክርመካ እየ። ምክንያቱ እንታይ እዩ? ዘይከውን፣ ዘይክውንነት እንድሕር ዳ ተዛሪብካ ስቕ ኢለ ተሰሚዕካ ሕማቕ እዩ። ኣብ ኩሉ ዓለም ለኻዊ ብርጌድ ንሓመዱ ግሎባል ዓለም ለኻዊ በቃ ጨንፈራት እቲ ስምዒት ናይ ግሎባል ዓለም ለኻዊ እቲ ናይ ብርጌድ ንሓመዱ ሓደ እዩ። ምናልባት እንታይ እዩ እቲ ፀገም ዘሎ ኣብ መሪሕነት፣ መሪሕነት ከምቲ ዝድለ ይሰርሕ ኣሎ ዶ ኣብ ነፍሲ ወከፍ ጨንፈር? ንምንታይ እዩ ህዝብታት ዝፈላለ ዘሎ? ኣብ መሪሕነት ብፍላይ ሓደ ሓደ ግዜ ዝዛረቦ ዘረባ ኣሎ። እሱ እንታይ እዩ? ሕማቕ መራሒ እምበር ሕማቕ ህዝቢ የለን። ስለዚ እቲ ህዝቢ እንድሕር ዳ ፅቡቅ ግቡእ፣ እቲ ሓላፊ እንድሕር ዳ ፅቡቅ ሰሪሑ፣ ውልቃዊ ናቱ ዘየምፀአ፣ ንህዝቢ ኣብ ግዜኡ ኣፕዴት ተገይርዎ፣ ብልክዕ እንተመሪሕዎ ሕማቕ የለን። ምክንያቱ እቲ ናይ እስኻ ናቲ ገለ ኢልካ ዘለኻ ክጉሕፈካ ዶ? ወይ ሚት ግበራ። ሰብ ድዩ ባዕሉ ወጃለ ካብ ዝመፅእ እዩ ጠቕዓ ወድዛ ደቃሲ ባዕልኻ ደቂስካ ሰብ ትርብሽ ውፃእ ንዓዲ ዲና ሓላ። ሕጂ እቲ ዝፈላለ ተዝኸውን ነይሩ ኣብቲ ስርሒት ረኣዮ። ነፍሲ ወከፍ ብርጌድ ንሓመዱ እጃም ኣለዎ። እታ ርድኢተይ ሒዝካ ኣለኻ፣ እታ ወርድኢትካ ትንሎ። ሕጂ ናይ ሆላንድ ጥራሕ ኣይኮነን፣ እቲ ኣብቲ ናይ መሪሕነት ጸገማት ክህሉ ይኽእል እዩ። ናይ ብርጌድ ንሓመዱ ግን ኣብ ኩሉ ጨንፈር ሕጂ ብሰንኪ ሓደ ሓደ ውልቀ ሰባት ንኹለን ብኣልማማ ኣብ ሆላንድ ጥራሕ ሒዝሎምን ብኣልማማ ክሳይ ግደፎ እዚ ከምዚ ዓይነት። ኣነስ ብኣልማማ ኣይኮንኩን ዝብለካ ኣለኹ። ብሓፈሻ ናይ ነፍሲ ወከፍ ሰብ ግዴት እዩ። እቲ ዘሎ እንታይ ሽሙ ግዴት እዩ። እቲ ጌጋ ዘሎ ንኽእርሞ ማለት እዩ። ብሓፈሻ ሰብ ነይረ ብናይ ሓደ ዓርከይ ኣትየ ዘለኹ ሃንሰይ በቃ ንኽወፅእ። ኦኬ። ድሓር፣ ድሓር እቶም ናኻ ጀመርቲ ብረታዊ ቃልሲ ምዃኖም ከዓ ፍለጥ፣ ተመክሮ ኣለዎም። እወን፣ እወን፣ ንሱስ ንዑ ግምት ድሓር ከኣትውዎ። ጸላም ደርሆ ሓሪደ ክዕረቐካ እየ ሃንሰይ እምበር በቲ ናተይ ከምኡ ተቓቢኻኒ እንዲኻ። እንታይ ትብል ናትካ? ሸጡ እንዴ ሃንሰይ? ወዳ ጓሓፍ፣ ኣንታ ጓሓፍ ተተኣቱ ነርካ፣ ምጓሓፍኩኻ ነይረ ድያ። በታ ናትካ ይዝኣቱ ነይረ። ኣንታ ሃንሰይ እንታይ ገይረካ ኣነስ? ደሓን ሕጂ ደሓን በዚ ናይ ዝዓርከይ እንዲ ኣትየ ኣለኹ ደሓን። ወፂአ ኣለኹ ደሓን ሃንሰይ። ንዑ ሕጉ ግቑብ ሕጂ ብናታ ሰሪቑ ስለ ዝኣተ፣ ወዲ ኣፍሮ፣ ወዲ ኣፎ፣ ሃንሰይ፣ ብሎ ኩለ። ጸላም ደርሆ ሓሪደ ክዕረቐካ ኣነ። ጸላም ትገብረ ከም ገጸ ቀያሕ ዘይትገብረለይ ወይ ጻዕዳ። ኖ፣ ኖ፣ ንዓኻ ትመስል ሃንሰይ፣ ብኸምኡ እየ ክዕረቐካ። ደሓን፣ ኦራይት። ደሓን ሃንሰይ እታ ስእሊ ኣነ እየ ዝወስዳ። ጓለይ ገለ ይትበል። ሓራይ። ብሩኽ ምሸት። የቐንየልና። ብሩኽ ምሸት። በሪህ ካሕሳይ። ንኸይድ እስከ ኣለኻ ዲኻ? መን እዩ ነይሩ ወደይ እዚ? ወዲ ኣፍሮ፣ ወዲ ኣፎ፣ ኣፍሮ። ዋ፣ ሃንስ፣ ሰዓት ባይ ወዲ ዋ፣ ወዲ ፈቂ እንዲኻ ደይብካ። ዋ፣ ሕጂ ንዓ መጺኣ እዛ። እታ ስም ጠይቀ። ናባያ። ያ፣ ናባያ፣ ናብ ወዲ ኣፍሮ። ናብ ወዲ ኣፍሮ እያ፣ ናባኻ ኣይኮነትን። ድሓር ወዲ ፈሮ ኮኒ ሽምካ እታ ብልክዕ፣ ምስ ህዝቢ ሕጂ ከተላልያ ኣለካ። ስኢልካ እዚ ሲክሚክ ወዲ ፈሮ ገለገለ፣ ዋ፣ ተላልየና። ምሑር ይበሃል፣ ምሑር። ምሑር ዮሃንስ ምዮ? እሳ እስካ ሓውጠላ። መሓሪ ዮሃንስ። ንኸይድ ወዲ ኣፍሮ። እሺ፣ ሕራይ መጀመርያ ኩላኻትኩም ሰላም በብዘለኹሞ፣ ኣብ ዘለኹም ኣብ ላዕሊ ዋላ ኣብ ታሕቲ ጆኒ፣ ናይ ሲሲ እዩ። ብጣዕሚ ደስ ኢሉኒ ንኽርእየካ። ብማዕዶ እኳ ይኹን እምበር ትማሊ ኣብ ዝተፈላለዩ ቦታታት ፖስት ኮይኑ ከም ዘሎ እቲ ትማሊ ዝነበረ ኣኼባኹም ኣብ ሆላንዲ ተኸታቲለዮ ብጣዕሚ ደስ ዝብል ነይሩ። እቲ ንሕና፣ ካብቶም ሓንቶት ንፍለ ነገር ክገብረና ዘለዎ ብስነ ስርዓትና ኣብ ነንሕድና ዘለና ምክብባር፣ እቲ ንሳቶም ዘጥፍዎ ንሕና ክንመልሶ ከለና ንዓበይቲ ነያታትና ንኩሉ ሰብ ዘገልገለ ዝገበረ ከከም እቲ ዝገበሮ ክብሪ ክትህቦ ከለካ ዝኽፈልየና እቲ ፍልይ ዘብለና ከባና ማለት እዩ። ካብኣቶም ፍልይ ዘብለና እዚ ይኸውን ዘለዎ። ንሕና እቲ ንሳቶም ዘጥፍዎ ክብሪ፣ ንሳቶም ዘጥፍዎ ባህሊ፣ ንሳቶም ዘጥፍዎ ሕጊ ክንመልሶ ከለና ንሕና ክንፍለ ኢና እሞ ተሰገብረ እቲ ዝሃብካ ክብሪ ዝግባኣካ እዩ። ተዘይውሒዱ፣ ክብረት ሃቦም። ንሳቶም ከዓ ካብ መቓልሶም ካብ ኩሉ ናይ ኩላህና ወኪሎም ዝገበርዎ ብጣዕሚ ደስ ኢሉና ኣሎ። ኣብ ኩሉ ከምዚ ናትኩም ክስዕብ ኣብ ዘለናዮ ኣብ ኩሉ ከተማታት ከምዚ ናትኩም ደስ ዝብል ነገራት ክግበርካ ደስ ይብለኒ። ሓደ ትሕት ኢሉ ገሊፅዋ ነይሩ ዓንተቦ። ንቐፃሊ ጉዕዞና ምተን ክጠቕመና በቲ ግሎባል ናይ ደገ መንግስቲ ዝግበረሉ ስራሓሉ ኩሉ ተስፋ ገብር። ቅልጥፍ ኢልካ ናይ ደገ መንግስቲ ተተኺሉ ሓደ፣ ርኡይ ዝኾነ ለውጢ ምጻና ከዓ፣ ትሰርሕዎ ትህልው እዩ ከም ዝብል ተስፋ ኣለኒ። ከምኡ ኮይኑ እቶም ኩላኻትኩም ብኣጋር ይኹን ዓንተቦ ከም ትብሎ ዝነበርካ ናይ ፖለቲካ ምሁራት ኣለዉ፣ ናይ ኣጋር ሰራዊት ብልሓት፣ ትብዓት፣ ካልእ ካልእ ብዙሕ ነገራት ዝውንኑ ኣለዉ። ኩሉ ብሓደ ኮይኑ ምስ ዝሰርሕ እዩ። ዝተፈላለየ ሞያ ዝህልዎም ዘለዎም ሰባት፣ ዝተፈላለየ ጸጋ ዘለዎም ሰባት ምስ ሰርሑ ኢኻ እቲ ነገራት ዝኸውን። ንውኖም ኢና እሞ ደስ ዝብል እዩ። ተስፋ ገብር ኣብ ዝሓፀረ ግዜና። Thank you፣ ቀኒለይ። Thank you። ኦኬ፣ ንኸይድ ኮብራ ሓደ። ኣለኹ። ሰላም፣ ሰላም፣ ኩለኹም ኣሕዋት ሰላም። እቲ ብጣዕሚ ዕዉት ስራሕኩም ትማሊ ዋላ ብሊቭ እውን ርኢና ኢና። ዕዉት ስራሕኩም ሰሪሕኩም ናይ ብሓቂ ጀጋኑ። ኣብዚ፣ ነብሲ ወከፍ ከም ልሙድ ክወስድ ዘለዎ እዚ ብፍላይ ኣብ ቃልሲ ክልመድ ኣለዎ ከምዚ ዓይነት ነገር። ከምዚ ዓይነት ነገር እንድሕር ተለሚዱ ዋላ ንቃልስና፣ ከምዚ ሕይል እዩ ዝገብሮ። መንእሰይ እውን ከም ዝስዕበካ እዩ ዝኸውን። ምክንያቱ ናይ ካብ ቅድሚ ሕጂ ተመክሮ ወሲድካ ከምዚ ዓይነት ኣብነታውያን እዮም። ኣብነት ኮንኩም ኣለኹም ንካልኦት ሃገራት፣ ካልኦት ሃገራት እውን ኩለን ብፍላይ መሪሕነት ዘለዉ ሰባት ከምዚ ዓይነት ልምዲ ክለምዱ ክኽእሉ ኣለዎም። እቲ ቦታ እዚ ሰብ መራፅን ተመራፅን ክኾን ኣሎ። ነብሲ ወከፍ መንእሰይ ኣነ ሓደራ ዝብሎ ቀላል ወናኒ ቃልስኻ ኩን እየ ዝብሎ። ወናኒ ንሱ እንድሕር ኮይኑ መንእሰይ ዘገልግለካ ሰብ ኣምፅእ ኣብ ላዕሊ። ተገልግሎ ዘይኮነ ዘገልግለካ ሰብ ኣምፅእ። ኩሉ ግዜ ዘገልግለካ እንድሕር መፂኻ ኣብ ምሕደራኻ ምዕሩይ እዩ ዝኸውን። ብጣዕሚ ዝነኣድ ስራሕ ኢኹም ሰሪሕኩም። ከምዚ ዓይነት ነገር ይለመድ። ዋላ እቶም ሓለፍቲ እውን ኣብ ከምዚ ናይ ወዲ ኣርብዓ ዘርባዕባዓ ኣነ ጥራይ እየ ዝሕዛ ኣነ እየ ምፅያ ተባሂሉ ጨቂኖምና ዘለዉ ከይከውን እቲ ጉዳይ ከምዚ ኢሎም እንዳተወራረሱ ይኸድ። ብጣዕሚ ዕዉት ስራሕ እዩ፣ ቀፅልዎ እየ ዝብለኩም። ቴንኪው። ንዓኻ እውን ናይታ ስእሊ ዝሃቡኻ ናይ ክብሪ ይግባኣካ እዩ። ደኺምካ ኢኻ። እዚ መንእሰይ ግዳይ ኣይገብሮን እየ ክሳብ መወዳእታ ምስኡ እየ ዝበልካያ፣ ኣብ ቃልካ ፅናዕ እየ ዝብለካ። ቴንኪው። ወዲ ፈሮ፣ ወዲ ፈሮ። ኣንሰይ ኣንሰይ ፀሊም ናብረይ። ፅናሕ ፅናሕ፣ እዛ ወዲ ፈሮ ሽምካን ሽም ኣቦኻን ንገረና። ኣዕብየኒ በል። ኣራይ ቪድዮኻ ፎቶ። ኣዕብየኒ። ለባዕቲ ብወዲ ፈሮ ዝፃወተና ዝነበረ ሎሚ ሽሙ ተላለይዎ። ኣዕብየኒ ኣንስ ሓወይ። ነለካ ኣዕብየካ ኣሎ። ወታ ወዲ ፈሮ ኣይፈልጦን እዮም፣ ኣይፈልጦን እዮም። ሽምካ ንገር። ጣዕመ ሃብተ ገረንኬል ይበሃል። ኣይኮነን፣ ኣይትኸውን እያ። ጣዕመ ኣይኮነትን፣ ኣይትኸውን እያ፣ ኣይትኸውን እያ። ሽምካን ሽም ኣቦኻን ሌባ። ሕጂ ያው ወዲ ፈሮ ዝበልካዮ እኮ ዝኾነ ሰብ ዝፈልጣኒ ዋላ ሓንቲ ዋላ ወዲ ስዩም እውን ይፈልጥዎ እዮም። ይፈልጡኒ እዮም። ባይዘወይ ይፅሕፉልካ ኣለዉ። ኣነ ባሕሪ ስዩም ይበሃል ስመይ። ተወላዲ ዓዲ ወዲ ሪፓብሊካዊት ሃገረ ሰንዓፈ እየ። ኣነ ሳይፈልጣኒ እኮ ነይረ እዛ ሽም እዚኣ ሲ። ዋ፣ መሓሪ ስዩም፣ መን እዩ መሓሪ ስዩም ገለ ብሎም። ዋ፣ መሓሪ ስዩም ዓርክኻ ብሉኒ። ዋ፣ እንታ መሓሪ ስዩም ዝበሃል ኣነ ኣይፈልጥን እየ ገለ ኢለ። ኣንስ መዋረዲ እዩ። ብዝኾነ ኣንስ ፀሊም ነብሪ። ከመይ ነይሩ ናይ ትማሊ ወዲ ፈሮ ዓርከይ? ዋ፣ ብጣዕሚ ባይዘወይ ግን ኣብቲ ንቡር፣ ምሳሌ ብጭርቃን ጥራይ እንዳኾነ ንዓውፃ እንዳበለ እንዳውፀኒ ሎሚ ግን ዕድል ሂብኒ ኣሎ መን ክዛረብ እየ። ብዝኾነ ጆኒ ከምቲ ትፈልጥዎ እቶም ናይ ማዕዶ፣ እቶም ኣብዚ ዘለኹም ትፈልጥዎ ኢኹም። እቶም ናይ ማዕዶ ግን ሃንስ ክሓርቅ ከሎ ንሰከንዲ መዓንጣ ግን ትበትኽ። ኣስ ዘምዘምያ ሰላ ግበራ ይብለካ፣ በቃ የርስነካ ክህቦ ትብል እሞ ኢድካ ትመልስ። ባይዘወይ ጆኒ ይግቦ እዩ። ምናልባት ናይ ዕድመ ናይ ካልእ ካልእ ነገራት ጸጋታት ቦትኡ ኮይኑ በቲ ንሱ ዝገብሮ ከምኡ ዓይነት ዋላ ካብኡ ዝንእሱ መንእሰያት እውን ኣብ ብርካ ተተንፍስ መንእሰያት ኢላ ውስውስ ትብል ዘላ ቢራ ሒዛ ኣብ ገዛ። ጆኒ ብዝገብሮ ቃልሲ ግን ናይ ብሓቂ ተባዕ እዩ። በዛ ዝብልዎ ዘለኹም ድማ ናይዚ ኣመራርፃ ወይ ድማ ናይ ኣካይዳ ናይዚ ብርጌድ ንሓመዱ ናይ ሆላንዲ ንሳልሳይ ግዜ እዩ ጉባኤ ገይሩ። ቅድሚ ሕጂ ቀዳሞት ምክንያት ኮይኖም ከም በዓል ጆኒ ሓውና ነሮም፣ ብድሕሪኦም እውን ወሪዶም ካልኦት መፂኦም ነሮም እዮም ኣሕዋትና። ድሕሪኦም እውን ተመሪፆም ሕጂ ሃለና ንሕና ናትና እዛ ዓመት እያ ኣገልጊልና ሕጂ ተጓሒፍና ኣለና። ካብ ምነት ኩርሲ ቀሊል ኣይኮነን። ባይዘወይ ናይ ትማሊ ጆኒ ዝገረመትኒ እንሊሚሊት በቃ ኣብተን ውሕዳት ሰከንድስ ነታ ሰብ በዚ ኮፈል ሃባ ገለ ንብል ነና መራሕቲ ኮይናስ ኣብ ውሽጢ ሓንቲ ደቂቕ ስታር ኣባላት ምስ ኮናስ ዋይ ከምዚኣ ድያ ንዘማ ኢሳያስ ነዚኣ ንዘማ ኢሳያስ እንታይ ኮለ ደሊ ነዚኣ እንተኮይኑ ሰወደይ ኪድ ኢሉ ረክብ ገለ ኢለ ኣነ መሪሕነት ክተረክብ ተኮይንካስ ብዙሕ ድኻም ዘለዎ እዩ ዝነር በቃ ብጣዕሚ ከምዚ ላዕሊ ትድይብ ገለ ኣለኽልኽ እንተገደደ በቃ ናይ ሰሙን ዝኸውን ቢዚ ዝገብረካ ይመስል ነሩ። ተራኽዋ ግን በቃ ህንጋ ኢልካዮስ ትለግስ ታራ ኮይንካስ ናይ ኣኼባ ጉባኤ ትገብር ዝልካ ኮይንካ ብጣዕሚ ነዚ ዝነበረ ኣመራርሓ ኣካይዳ ነዚ ክኸውን ዝገበሩ ዘይጫውጫው ዘይለመለ ብዙሕ መሪሕነታት ትርኢ ኢኻ። ኣብ መሪሕ ምውርራድ ኣብ ካልእ ፖለቲካዊ ውድባት እውን ስለ ዝነበርና ስለ ንፈልጦ ኢና። ናይ ብርጌድ ንሓመዱ ግን ብገርህ ልቡ ብትብዓት እውን ግንባሩ ከቢሉ ስለ ዝተበገሰ በቃ ነቲ መሪሕነት ዝነበረ ነቲ መርሐኒ ኢሉ ዝደለዮ ሰብ መሪፁ ኮፍ ኣቢሉ እቶም ኣመራርሓ ዝነበሩ ኣሕዋትና ድማ ኣፃፍፍ ኣቢሎም ኣብ ውሽጢ ሰዓትን ፈረቓን ኩሉ ተወዲኡስ ናብ ኢንጆይ ከይዱ ማለት እዩ እቲ ሰብ። ስለዚ ከምዚ ዓይነት ልምዲ ክልምዱልና ደስ ይብለና። ግን ኣነ ሓንቲ ነገር ክዛረባ ዝደሊ ብርጌድ ንሓመዱ መንእሰይ ሕማቕ መንእሰይ የለን። የለን ኣብ ዝኾነ ዓለም ዘሎ። ባይዘወይ ኣብ ዝኾነ ዓለም ዘሎ መራሕቲ ኮይኑ ዝመፅእ ሰብ እንተነፊዑ ንሱ እቲ ዘሎ ፓርቲ እቲ ዘሎ ሃገር ክነፍዕ እዩ። ንሱ ናይ ሚኒን እንተኮይኑ ከምዚ እንተኮና ከምዚ እንተኮና ከደ መፀ ዝብል እንተኮይኑ ከዓ እቲ ብርጌድ ንሓመዱ መፀ ከደ ይከውን። ስለዚ ሕጂ ኣብ ዝኾነ ሰብ መሪሕነት ዝመፅእ ሰብ ሓላፍነታዊ ክኸውን ኣለዎ። ህይወት ሓንቲ እያ፣ ታሪክ ግን ነባሪ እዩ። ሃንስ ሓደ መዓልቲ ክመውት ምዃኑ ዝኾነ ሰብ ዝፈልጦ ሓቂ እዩ። ታሪክ ግን ተሰኒዱ ከይዱ እዩ። ደንጉየ ከማን ደንጉየ ከማን ወዲ ምሓራ ደንጉየ ከማን ክሰጋገር እዩ። ባይዘወይ ብጣዕሚ ደስ ኢሉና። ሎማዓንቲ ሃንሰይ ከምዚ ኢልኩም ትሪእዎ ዘለኹም ናይ ሽልማት ናይ ኣፀባባቂ ናይ ሰለምቲ ዳስ ድማ እዚ ገዛ ትሪእዎ ዘለኹም ኣሬንጅመንት ዝገበርናዮ ከዓ ባዕልና ኢና። ነጊረዮም እንዴ ወዲ ፎረይ ባዕሉ ጣቢቆ እኮ ኢሎምኒ። ወዲ ፎረይ ጣቢቆ። ግን ኣዛዞ ወቢልካ ኣለኻ ሙሉእ የውፅኻ ኣለኻ። እዚኣ ኮይንካ ኢልና ዓቂልና ኢና ነርና በዚ ኣጋጣሚ። ትሒቱ ትሒቱ ኖ ኖ ትሒቱ ኣሎ ኣብኡ ላዕሊ ሞ እንታይ ክንገብሮ ኢና ኣብ ላዕሊ። ሕጂ እንታይ ኢልናዮ እስኪ ኣብዚኣ እስኪ ኩን እሞ ተማእኸለካ ዶ ንኩላ ኢልናዮ ዝኾነ ማእኸል ተላ ጽቡቕ ኣላ። ፈቲና ኮይና እውን ቪድዮ ሰሪሕና ፈቲና እያ። እንደገና ጌታ ተቐቢሉ እዩ ካብ ሎም ደሓር ከይትፃረፍዎ። ባባ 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 ንዓጃብ። ዝኾነ ብሩህ ምሸት ኣንሰይ። Thank you. ጎይታ ተቐቢሉ እዚኣ ፅብቕቲ ጌርኩም። Thank you. ኣቐቢልናዮ ኢና እዚኣ። ጎይታ ስምዓት ጎይታ ኢዱ ሓፍ ኣቢሉ ዶ? ኢዱ ሓፍ ኣቢሉ ዶ? እንዳገርናዮ ደሓን ደሓን እዚኣ ንእሽቶ ካብታ ዝነበረት ዝያዳ እኳ ኣብ ሒዝዎ ብኤቪደንስ ገለ ተኢሉ ክንዘርግሖ ምዃንና ርድእ እዩ። ከይዛረብ ኣይዛረብን ይኸውን። ባይዘወይ ግን እዚ ትፈልጦ ዶ ኢልናዮ ኣይፈልጦን እየ ኢልና። እዚ ንካፒታል ኣቦ ኢልናዮ። ሕጂ እዚ ትፈልጦ ዶ ዝበልናዮ ወይ ፈልጦ ንካፒታል ኢልና ከምታ ናይ ወዲ ናራ ገርናዮ ባንዴራ ምስ እዚኣ ትፈልጣ ዶ ኢሎሞ ናይ ወዲ ምስ ወፀ ናይ እዚኣ ኣደኻ ኢሎ ምስ ወዲ ኾና ምስ መፀ እዚኣ ትፈልጣ ዶ ኢልዎ እዚኣ ንወዲ ናራ ኣዲኡ እያ ኢልዎ። ከማ ገርና ኢና ንጆን ብላካ ባይዛዊ ተቐቢሉ እዩ። ከምኡ ወዲ ኺሮስ ከምኡ ሓሲበን ናይ ኢየሱስ ክርስቶስ ገለ ገይረን ግባር ይሓስበን። እወ ቁም ነገር ገርና ተቐቢልዎ። ዝኾነ ዝኾነ ወዲ ፎሮ thank you, thank you ወዲ ፎሮ። ወዲ ኺሮስ። Thank you ወዲ ፎሮ ዓወት። ኦኬ ኣነ ዶ ክዛረብ ጆን ሓወይ? ኣነ ደኣ ብጣዕሚ ሸዮ እቲ ቪድዮ ናይ ብሓቂ ጆን ሓወይ ይግብኦ እዩ ኢልና ኩላትና ማለት እዩ። እቶም መንእሰያት ጆን ናይ ብሓቂ ኣቃሊስካ ንኻልኦት ተቃልስ ንፉዕ ተቓላሳይ ኢኻ። ናይ ብሓቂ ኣነ ፍሉይ ኣድንቆ ኣለኒ ባኻ። ትማሊ ተገበርካ ናይ ብሓቂ ደስ ዝብል እዩ ማለት እዩ። So we are so proud you bro። ግን ሚት ግበራ ሓሳብ ደረጃ ግን ኣነ ድሕሪ ይዛረቡ ኮይኖም ኣብዚ ኢዶም ሓፍ ይብሉ። ሚት ግበራ ሰታ። ያ ሕጂ ኣነ ግን ኣብታ ናይ ወዲ ሞባእ ንእሽተይ ክብል ደልየ። ምክንያቱ ወዲ ሞባእ ብቐረባ ኣነ ፈልጦ እየ፣ ብቐረባ ከዓ ፈልጠን እዩ። ብዙሕ ግዜ ሻሂ ሰቲና የዕሊልና ኣለና ማለት እዩ። ኣለኻ ዲኻ ጆኒ? ኦኬ ከይዱ ኣሎ መስለኒ የለን። ወይ ደሓን ኣነ ክቕፅል እየ ናብ ሓሳበይ። ሕጂ እታ ናይ ወዲ ሞባእ ገለ ደምፃኻያ ጆን ሓወይሲ ብጣዕሚ ፅብቕቲ ሓሳብ እያ። እታ ናይ ወዲ ሞባእ ደምፃኹማ ኣነስ ኣብኣ እየ ክዛረብ ደልየ ቀንዲ። ምክንያቱ ወዲ ሞባእ ኣብ እስራኤል ነዞም መንእሰያት ንዓና ናይ ብሓቂ ፅቡቕ ዝኾነ ርድኢት ናይ ንቕሓት ሂቡና ማለት እዩ። ካብቶም ዝስለፍ ዝነበርኩ ብወዲ ሞባእ ኣነ እየ ማለት እዩ። ዋላ ኣብቲ ናይ እስራኤል ኤምባሲ ወዲ ባሻይ ከሎ እቲ ዝደፈሮ እቲ ስእልታት ዘውረዶ ኣነ እየ። ካብቶም ቀዳሞት ኣብቲ ውሽጢ ኤምባሲ ኣትየ እቲ ስእሊ ናይ ኢሳያስ ኣነ እየ። ዋላ ኣብ ሰላማዊ ሰልፊ እውን ቅድሚት ተሰሊፎም ምስ ወዲ ሞባእ ሆን ዝብል ዝነበርና መንእሰያት ሓደ ካብኦም እየ። ብቐረባ እየ ዝፈልጦ። ክንደይ ግዜ ሻሂ ሰቲና ኣለና፣ ኮፍ ኢልና ክንደይ ግዜ ኣዕሊልና ኣለና። ስለዚ ወዲ ሞባእ ንፉዕ ተቓላሳይ እዩ፣ ክመፅእ ኣለዎ። ነዚ መንእሰይ ብዙሕ ዓይነት ናይ ንቕሓት ክሕግዞ ክእል እዩ። ዋላ ኣብቲ ናይ ፕላን ኤ ብዙሕ ዓይነት ክሰርሕ ክእል እዩ ኣብዚ መንእሰይ። So ካይ ከዓ ኣለና ከዓ መምህር በየነ ውፉይ ከዓ ኣለና። ብጣዕሚ ንፉዕ ዝኾነ ሓላፍነት ናይ መንእሰያት ዘለዎ ተባዕ ከዓ ኣለውና። ስለዚ እዞም ክልተ እዚኦም ናይ ብሓቂ የገድሱና እዮም። ክልቲኦም ከዓ ኣብ ቀረባ ሰዓት ኣብ ሶሻል ሜድያ ኣክቲቭ ኮይኖም ክንሪኦም ከዓ ተስፋ ንገብር ማለት እዩ። ግን ኩላትና ንወዲ ሞባእ ዌልካም ክንብሎ ኣለና። ይመፀና ተልዩ ዌልካም ክንብሎ ክንክእል ኣለና እየ ድብል ኣነ ማለት እዩ። ስፔሻሊ ወዲ ሞባእ ናፊቕናካ ኣለና። 2016 ኣብ ናይ ጀነቫ ሰላማዊ ሰልፊ ምስ ተራኸብና ኣብ ድሕሪት እዩ ነይሩ። ኣነ ከይደዮ ወዲ ሞባእ እንታይ ደኣ ኣብ ድሕሪት፣ ኣብ ቅድሚት ኮይንካ ዘይትመርሐና፣ ኣብ ቅድሚት እንዲና ዘለና እቶም መንእሰያት ምስ በልክዎ፣ ደሓን ደኺመ ኣለኹ ሕጂ ኢሉ ሽዑ ዓፂና ማለት እዩ። ሕጂ ግን ክምለስ እየ እንተኢሉ ናይ ብሓቂ ኩላትና ዌልካም ክንብሎ ኣለና ማለት እዩ። ዓቢ ዝኾነ ስራሕ ከዓ ክገብር እዩ። ኣብ መንእሰያት ኣነ ብውልቂ ዝፈልጦ ኮፍ ኢለ ምስኡ ክንደይ ግዜ ኣዕሊለ ኣለኹ። ብዛዕባ ዝተፈላለየ፣ ብዛዕባ ፖለቲካ ጥራሕ ኣይኮነን፣ ብዛዕባ ፐርሰናሊ ህይወትካ፣ ብዛዕባ ዝተፈላለየ ዓይነት ታሽሙ ስለ ዘለዎ ዝኾነ ዓይነት ማለት ዝተፈላለየ ዓይነት ምኽርታት ክበና ስለ ዝኽእል ኩላትና ዌልካም ክንብሎ ኣለና። ብዓጀባ ስኢልካ ዌልካም ዘይኮነስ ብዓጀባ ክንቅበሎ ኣለና እየ ድብል ኣነ ንወዲ ሞባእ። ወላ ሓንቲ የብለይን ጆን ሓወይ። እታ ትማሊ ዝተገበረት ግን ብጣዕሚ ደስ ዘብል እዩ። ክቕፀል ኣለዎ። ኣብ ኩሉ ከከተምኡ፣ ኣብ ከከተምኡ ክቕፀል ኣለዎ። እቲ ውዳበ ናይ መንእሰያት ክሕይል ክኽእል ኣለዎ። ኣብ ከከተምኡ እቲ ውዳበ ክሕይል ኣለዎ። እቲ መንእሰይ ከዓ ክሕርን ኣለዎ። ምክንያቱ እዚ ኤክስፓየር ዝኾነ ስርዓት ግዜ ክወስደና የብሉን። ግዜ ድባል ክወስደና የብሉን። ኣብ ከምዚ ኢሉ፣ ኣብ ባሕሪ ኢሉ፣ ኣብ ከምዚ ኢሉ ገለገለ ይትበሉና። ናይ ባሕሪ ዶብ ኣሎ፣ ናይ ምድሪ ዶብ ኣሎ። ኤርትራ ልእላዊት ሃገር ባንዴራ ኣብ ዩናይትድ ኔሽን ዝሰቐለት እያ። ኣብ መፂ ባሕሪ ትኮፍ ተበሎ ባዕልና ከይድና ክነውፅኦ ንኽእል ኢና። ናይ ኣብ ፀገም የለን። ንሕና ግን ነዚ ስርዓት እዚ መጀመርያ ኢደይ ኢደይ ኩላትና ፀፀር ክንብል ኣለና ናብ ስርዓት። ኢደይ ኢደልና ነዚ ስርዓት እዚ ክንጉሕፍ ኣለና መጀመርያ። ስለዚ ኣብ ከከተምኡ ሓያል ዝኾነ ውዳበ፣ ካልኣይ ከዓ እቶም ሰራዊትና ኢልኩም ዘለኹም ርኢኹሞም ኣለኹም። ሕጂ ኣብ ባሕሪ ገለ ኢሉ ኩላቶም ከዓ ኣንድነት ዝኣምኑ እዮም። ንስኻትኩም ከዓ ናባና ምፁ። ምክንያቱ ነቲ ቃልሲ ብዙሕ ነገር ኢኹም ክትሕግዝዎ ትኽእሉ። ካብ ንዓና ትቃለሱና ናብ ቃልሲ ምፁ ክብለኩም ደለ ንዓኻትኩም። ግን ኣብ ከከተምኡ መንእሰያት ኩላትና ክንውደብ ኣለና። ንጆን ንሓደ ንሓደ ጥራሕ ክንፅበ የብልናን። በዓልና ሓያል ዝኾነ ውዳበ ክንገብር ኣለና። ሓላፍነት ከዓ በዓልና ክንስከም ኣለና። ሓላፍነታውያን ኮይና ነዚ ቃልሲ በዓልና ክንመርሖ ክንክእል ኣለና። ዓድና እውን በዓልና መሪሕናዮም ክንኣቱ ኣለና። ነዞም ዓበይቲ እዚኦም ኣይእትውናን እዮም። ወዲኦም እዮም። ዋላ ንዕእትውና ኢልካ ኣይእትውና። በዓልና መሪሕና ዓዲ ክንእትዎም ኣለና ብለኩም ኣለኹ። ነዞም ኤክስፓየር ዝኾኑ ኣረግቶት ሰብኡት በዓልና ኡፍ ተልናዮም እዮም ጠፍኡ። ብኢድና ኣይንሃርሞምን ኢና። ኡፍ ተልናዮም ዝጠፍኡ እዮም። ዋላ እቶም ሂጋፋውያን ኣርባዕተ ጠንባር ዋላ ደቂ ሓደ ኩሊት እዚኦም ዋላ ኡፍ ተልናዮም እዮም ጠፍኡ። ስለዚ ናይ ቃልሲ መንፈስ ክህልወና ኣለዎ። ኩላትና ክንሕርን ኣለና ይብል። ቀልጢፍና ዓድና ንኣቱ፣ ንምርዖ፣ ንወልድ፣ ንምሃር፣ ዓድና ከዓ ብቆጠባ ሓፍ ነብላ ማለት እዩ። ስለዚ በጃኹም ፅቡቅ ሕልሚ ሕለሙ፣ ፅቡቅ ሓሳብ ከዓ ሕሰቡ። ቴንክ ዩ ኩላትኩም ፕሊዝ። ቴንክ ዩ ጆኒ። ኣሞሬል ክዘለኻ ኣለኹ ጆኒ። ኦኬ። ብጣዕሚ ደስ ኢልና ናይ ዝተገበረ ብጣዕሚ ፅቡቅ ነይሩ። ብጣዕሚ ተሓጒስና። ግን ቅር ዝበለትኒ ንምንታይ ባድላ ዘይትኸደንካ? ሕቶይ እዚኣ። ኣነ ብሂወተይ ሙሉእ ባድላ ኣይፈልጥን እየ። ባድላ ከዓ ንዓይ ምሕረለይ ንግርማ ዘሎ ሰብ እዩ ባድላ ዝገብር እምበር ግርማ ዘይብሉ ሰብ እንታይ ባድላ ድልይዎ? ድሓር ባድላ ንክትጋየፀሉ ኢኻ ምስልን ባድላ ትገብሮ። ኣነ ዝጋየፀሉ ቦታ ዕለትን መዓልትን ኣብቂዑ እዩ። ግን ድሕሪት ክምለስ ኣይኮንኩን። ንኸይድ ዳልኻ ዲኻ ቃልሲ ንፍትሒ ኢልካ ዘለኻ? ሃንሰይ ሃንሰይ ወድዞም ወዲ ጎልጎል ሃዞም ሰላም ሰላም ኩልኩም ደለይቲ ፍትሒ። እዋይ ኣኹሪዕኻና ትማሊ ኣኹሪዖምና እዞም ጀጋኑ ሪኢኻ ክሳብ ክንደይ ከም ንፈትወካ ኣሕዋታ ሃንሰይ እንታ ጅግና ኣጆኻ እስከ ንበረና 1000 ዓመት እስከ ማቱሳላ 1000 ዓመት ነይሩ ተቐሚጡ ይበሃል ኣብዚ ምድሪ። ከምኡ እስከ ንምነየልካ። መን? ማቱሳላ ማቱሳላ ማቱሳላ። እንታይ ማቱሳላ ኸ? ማቱሳላ ዝበሃል ነይሩ ዝበዝሐ ዕድመ ኣብዚ ምድሪ ተቐመጠ ዝበሃል። ሕጂ ኤኒዌይስ ትማሊ ፅቡቅ ፅቡቅ ሃንሰና። እዚ መፅሓፍ ቅዱስ ገለ ናይ ፈጦን እዩ፣ ኣብኡ ናይ ብዛዕባ ይዛረብ። ግሪ ኣለኹ ግደፍ እንደታ ግደፍ ፈልጠ እንታይ ኮይኑ ዘይፈልጠ። ሕጂ እንታይ ኣሎ መስለካ ትማሊ ብጣዕሚ ፅቡቅ ስራሕ ተሰሪሑ። ምክንያቱ እዚ ሓደ ካብቲ መግለፂ ናይቲ ኣኽብሮት ወይ እቲ ከምኡ ተገይሩ ማለት እዩ። ንስኻ ከዓ ዝያዳ ይግባእካ፣ ልዕሊኡ እውን ዝግባእካ ሰብ ኢኻ። እዚ ናይና ነኽብረካ ጆን ሓወይ። ምክንያቱ ደኺመ ከይበልካ ቅድሚ ሕጂ እንታ ሃገር ዋጋ ዝኸፈልካ ሰብ ኢኻ። ሕጂ እውን ስቲል ምስ መንእሰይ ዘለኻ። ሰልቺኒ ደኺምኒ ከይካ ዓገግ ትብሎ ዘለኻ መግለፂ ክብሪ ናትካ እዩ፣ ግባእካ እዩ፣ ልዕሊ እውን ማለት እዩ። ስለዚ ልዕሊ እዚ እውን ኣብታ መፃኢት ኣብታ ዲሞክራሲያዊት ኤርትራ ልዕሊኡ እውን ክትሪኦ ኢኻ ኣኽብሮት ናይ ህዝብኻ። ንህዝቡ ዝውፈ ሰብ ብጣዕሚ ክብሪ ዘለዎ። ፅባሕ ንግሆ ካብታ ነፃ ኤርትራ ዝያዳ ኮሪዕኻ ትነብረላ፣ ከቢርካ ክትነብረላ ኢኻ ማለት እዩ። ብዓብዪ ከዓ ግቡእካ እዩ እውን። ምክንያቱ ትማሊ ዝጎይኻሉ፣ ትማሊ ዝተቃለስካሉ ቃልሲ እንድሕር ደኣ ዘይም ሰባት ኮፍ ኢሎም ሃለምሲ ግቡእካ እዩ ኣብዚ ሰዓት እዚ ነዚ ኣይተቃለሱን ክትብል ማለት እዩ። ስለዚ thank you እቶም ዓይነት ኣቀራርባ ዘለኩም። ካልእ ግን እንታይ ፍልይ ዝበለት ኣላትን መስለኩም? ብዙሓት ኣለዉ ሃብታማት ነዚ ቃልስና ሲ ስለምንታይ ብደረጃ መሪሕነት እሶም ሲ ኣስተዋፅኦ ቶፒክ ኣይኮነትን እዚኣ፣ እዚኣ ቶፒክ ኣይኮነትን። በቃ በቃ ደሓን። ባንዳ ባንዳ ዶ ባንዳ ባንዳም ኢልካ ዘላ። ኦኬ ካሊ። ሰላም ዲኹም? ከመይ ምሲኹም? ኣሎ። መን ኢኻ ዘለኻ? ባንዳ ዲኻ ዋላ ካሊ? እንድዒ ክንፃወሮም ንኽእል ኣይመስለንን። ባንዳም ወካሊ። ባንዳም ክዛረብ ፀኒሑ ሕጂ ከሊል ኣለኹ። ባንዳም ኣለኻ ዶ? የለና ጆኒ። ኮነክሽን ካርዲ ባንዳ። ሓሰብ ሓሰብ ካሊል እስከ ዘረቦ፣ ካሊል ተዛረብ። እኮ ከሊል እንዲያ ከሊል እንዲያ። መርሐባ። ሰላም ሰላም ጆን። ሰላማት ኣብ ዘለኹም ኩላትኩም ደሓን ዲኹም? ሰላም ዳርክ። ጽቡቕ። ኣነስ ሓንቲ ሕቶ ኣላትኒ ጆን እንድሕር ዝፍቀድ ኮይኑ። ያላ ሓቲትካ ትወርድ። እሺ። እዚ ቃልሲ ሕጂ ደስ እኳ ዝብል ተኾነ ገለ ግን ኣብ መወዳእትኡ ስኒ መንእሰያት ተኣኪብና ኩላትና ገለገለስ ኣበይ ክኸውን እቲ ንሕና ንደልዮ ማለት ሰዓት ገለ ክንግምጥሎ ንደሊ ምሻትና ገለ ከም መንእሰያት ስደት ጸሊእና ናብ ዓድና ንደሊ ገለ ሕጂ እቲ መገድስ ተኸፊቱ ኣሎ ገለ ግን መኣስ እዩ ክኾን ኣበይ እዩ መኣስ ምሽ ኣሎ? እንታይ ሕቶኸ እንታይ ኢኻ ትብል ዘለኻ? እንታይ ደለዩ ፍጉር ኣብ ዲኻ ከይድካ ደለዮ በሎ። እዚኦም ረሳሓት እዚ ካሊል ኣይኮነን ጆን። ኤኒወይ ብዝኾነ ጆን ኣነ ንዓኻ ብዙሕ ኣወል እዚ ናትካ ወይ ኣይኮነን። እዞም ኩሎም ክዛረቡ ዝፀንሑ ጆን ብምሉኦም ወተሃደራትካ ኣይኮኑ ገለ ኣይኮኑ ብምሉኦም። ብዝኾነ ጆን ቀፅሎ ኣጆኻ። እዚኦም ኩሎም ናትካ ኣይኮኑን። ዓይነት እዮም ናተይ ዘይኮኑ። ኣብዚኣ ክዛረብ ፀንሐ እዚ ከሊል ክብለካ ፀንሐ ከሊል ይፈልጦ እየ። ሕራይ ካልኦት ናተይ ኣይኮኑን ትፈልጦም? How do you know? እወ ምክንያቱ ንዓኻ ትማሊ ብዝገበርካዮ ኢሎም ኩሎም ክዛረቡ ፀኒሖም ኩሉ ከዓ ድምፆም ስምዓዮ። ኣንታ እሞ ናተይ እዮም እብለካ ኣለኹ ኣባላት እዮም ምሳይ ዘለዉ እዮም ኮኒ እዚ ግደፎ እዚ ይፈልጦን ኣነ። በቃ ከምኡ እንድሕር ኮይኖም ኢልካ በል ጆን። ናትካ ኣይኮነን ትብል እሞ እንታይ መረጋገፂ ጌርካ ናትካ ኣይኮነን ኢልካ? ዘራርቦም እቲ ኩሉ ነገር ሲ ኣብ ሓደ ንጡፍ ብልክዕ ልክዑን መልክዑን ቃልሲ ክመርሕ ዝፀንሐ ሓይሊ ክሳብ ክንደይ ኣበይ ይኸይድ ከም ዘሎ ከዓ ፈልጦ እየ። ስለዚ ኤኒወይ ኣብ ዘይ ቦታ ኣትየ ግን ቦታይ ከዓ ስለ ዝኾነ ከዓ መፅአ ይዛረብ ኣለኹ። ኣብ ዘይ ቦታኻ ከመይ? እንታይ ትዛረብ እንታይ ትዛረብ ኣለኻ ጆን? ፎቶ መገፁ መጀመርያ ከፊትካ እሞ ተዛረብ። ናታ ኣይኮኑን ክሳ ኣይኮኑን እንታይ ናቶ ይኸውን? ሕራይ ግርም እቲ ሓላኻ። ፎቶ ገጽካ ከፊትካ ተዛረብ ኢልካ። እንታይ ኮንካ ኣብ ዘይ ቦታ ኣይትኣቱ ትብል ኣብ ዘይ ቦታ ዘምፅእ እንታይ ነይርካ? ኣብ ዘይ ቦታ ኮይኑ ክዛረብ ከዓ መሰል ኣለኒ ኢልካ መሰል ተሊካ ትዛረብ እሞ እንድሕር ናትካ ኣይኮኑን ትብለንሲ እቶም ምሳይ ዘለዉ መንእሰያት ከመይ ናተይ ኣይኮኑ ኣነ ኣይፈልጦም እንዴ? በቃ እሞ ግርም እንኳዕ ከምኡ ኮኑ ጆን። ኣነ ካብኡ ንላዕሊ ብዙሕ ኣይዛረብን እየ። ቪድዮ ዝኸፍት እውን የብለይ። ከመይ ጌርካ ቪድዮ ክትኸፍት? ፈራሕ ሰብ ዶ ቪድዮ ክኸፍት? ብራቮ ንሳይ ኣነ ኢኻ። ኦኬ ታንክ ዩ። ንኸይድ ሳሚ ሰንዓፈ ሳሚ ሰንዓፈ ኢልካ ዘላ። ታንክ ዩ ብጣዕሚ ደስ ኢሉና። ሽወደን እውን ከምኡ ነርና እዩ። ኣባኹም ከዓ ምድጋምኩም ብጣዕሚ ደስ ኢሉኒ። ኣብ ቀፃሊ ከዓ ኩልኹም ኩለን ሃገራት ከምዚ ናይ ሆላንድ ክገብሮ ተስፋ ኣለኒ። በቃ እዚኣ ጥራሕ እታ ናተይ ስታይ። ኧረ ንኺድ ኣንታ ዋላ እንታይ ደሊኻ ሕጂ መፂኡ ሕልኩስ መዘርባዕ እዚ መለይ ናተይ ኣላ ዶ? ሓው ቢሻሎም ኣንበሳ ክንወልካ ስነ ስርዓት ግበር። ስደድ ሕጂ ስደድ ስደድ ኣባ ስደድ። ምስ ወጻኹ ስደድ ከመይ ውዒልካ ሓወይ? ሕጂ ግና ናባ ሪጋ ሪጋ ሃቦም ሎማት ኣደናገሪ። ይዳ ኩላትና ሓደ ኢና፣ ሓን ጸገም የለን፣ ክሕልፎ ክእል እየ። እንታይ ኣለዎ እዚ ስንኩል ሳክት እንዳሃሉ እዚኣ ሕርማ ኣነ ሎማዓንቲ ብኻልእ ኣርእስቲ እየ መፅየ ዘለኹ። ኣነ ኣታ ወዲ ንስኻ ክትምርዖ ኣለካ፣ ክትምርዖ ኣለካ ጆን። ኣሎ። መን ይምርዖ? መን ይምርዖ? ንስኻ። መሰይ ምጻለይ። ምጻልካ ጥይት ዝኾነ ሰበይቲ ምጽልካ ኣለኹ ከማን። ካበይ ተምጻለይ? እንታይ ኢኹም እዞም ብርጌድ ንሓመዱ ኣይትሓስቡን እንዲኹም ነዚ ሰብ እዚ? ኩላትና ሓቂፍና ሓደርና ሲ ጆን ብላክ ባል እዚኣ ሓቂ። እዚኣ ሓቂ። ኣብዚኣ ሰማዕ ምሳኻ፣ ኣብዚኣ ኣለኹ ምሳኻ። ብቆለል ዕድሚኡ ወዲእናሉ ሰብ እዚ። ብዛዕባ ሰብ እዚ ንሕሰብ። ኣነ ነግረኩም ኣለኹ። ኣነ በይነ ጆን ብላክ ሓስብ ጥራሕ ኣይኮንኩን። ባይዘወይ ጥይት ዝኾነ ቆልዓ ሰምዓ ኣለኻ ዳ? እቸም ጓል ተሰሚዑ ድርቕ እዩ ዝብል። መለይ ንመርዕዎ ዶ? ዋ፣ ትማሊ ተመርዒ እንዲ በላኻ እስኻ። ሓውበይ። ክላ ሓውበይ ካብ ቴሌፎን ተደዊልዎ ቻው ኢለካ። ባዕ። ኣይንወፅን ኢና ሎሚ ካብዚ ገዛ ኣነ። እስከ ዝተስደድ ናፅነት፣ ናፅነት። ሓወይ ትማሊ ኣምፂናሉ ካብቲ ኣጋጣሚ ኣፀምብል ኣቢልና ዘካርያስ መፂኡ ከሎ። ሓወይ ትማሊ ምሽ ኣፀምብል ኣቢልና እንታይ ተሓጎስካና? እንታይ ዲኣ ኣፀምብል ቁርሱስ፣ ቁርሱስን ቁርሱስ። ምንታይ? ደላይ ሰላም ኢልካ ዘለኻ እዚኦም ቁም ነገር የብሎም። ደላይ ሰላም። ኣነ ስሞ ትሕዞና ጆን ዓርከይ እንታይ እዩ? ኣነ ክሰምዕ ኣርእስቲ ሰሚዐ ክዛረብ ኢለ ኣትየ ኣለኹ። ኣርእስቲ ኣንታ ርእስኻ ዳ ቀደም ዲኻ በሊዕኻ? ኣንታ ዘየላ ምሳኻ በሊዕኻ ኢኻ። ኣነ ክዛረብ ጽናሕኩ እንታይ እዩ ነይሩ? እንታይ እዩ ነይሩ እቲ ርእሲ? እስካ ኣትሕዘኒ፣ ኣትሕዘኒ እሞ ጭር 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 ኣቢለ ሓሳበይ ክወፅእ። ብዛዕባ ናይ ብርጌድ ንሓመዱ ኣብ ሆላንድ ዝተገብረ ምርጫ ሓፈሻዊ ዳህሲስና፣ ብዛዕባ ናተይ ሳፕራይዝ ዝሃቡኒ ናለካ ስእሊ ትሪኤላ የላ። እዚ በዚሕካ ድዩ? ኖ፣ እቲ መንእሰይ ዝገበሮ እምበር፣ እቲ መንእሰይ ዝገበሮ ኣኽብሮት ዘለዎ ኣባይ፣ ናጻነት ገለገለ መራሕቲ። ብሰበይተይ ገይረ ኣውጻእካያ፣ ብሰበይተይ፣ ብሰበይተይ። ጉዳይ ኣይኮነን። ትገብሮ ዘለኻ በዛ ሓንቲ ቴሌፎን ይርእያ ዘለኹ። ደሓን ኣቋርጾ። ከመይ ኣለኺ ክብርቲ ኣፍቃሪተይ? ከመይ ኣለኺ ጥዕናኺ? ብጀካ ናትኪ ናፍቖት ኣነ ጽቡቕ እየ ዘለኹ። ከምቲ ዝበላ ንጋት ቀይናት ጋሽ እቲ ጫጫጫ ተሪፉ ሰላምታ ከም ተራሓየቕና። ሕጂ ምስ ደዊለልካ ንመን ኣፍቂርካ ላይቭ ኣቲኻ? መቓልሕ ገብር ኣሎ እሞ ንዓኺ የፍቀርካ ንገራ እቲ ጉዳይ። ከመይ ኣለኺ? ትናፍቕኒ ዶ ኣለኺ? ሓንቲ መዓልቲ፣ እዛ ሓንቲ መዓልቲ ተፈላለና ናፊቕኒ ዶ ኣለኺ? ብጣዕሚ ትፈልጥ? ውጻእ፣ ውጻእ፣ ውጻእ ትገብር ኢኻ። ውጻእ፣ ዳኒ፣ ውጻእ። ኣይወፅእ። ዝኩሉ ኣነ ንዓኻ ከራኸልካ ምስ ክንደይ ተባኢሰስ? እዋ፣ በዚ ኸ ማሚ ሰላም ትብለካ ኣላ፣ ማሚ በልየ ትብላ ኣላ። ዋ፣ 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 ኔበለይ እዛ ሰበይቲ እዚኣ። ኔበለይ፣ እዛ ሰበይቲ እዚኣ ኔበለይ። ክሪኣ፣ ሰምዓን ክሪኣ ናይ ዝኒኣ። መርሓባ ደና። ባድላይ መሊሰ፣ ጸሊም ተኸዲነ ንዓኻ። ዓጅበካ ውዕለ። ናትካን ሪኻ ካዳ ንጎን ውዕል ሽዑ። ደና ግን እንታይ ድዩ መሲልካ እዛ መለይ ትማልሲ ኣብዛ ሕምብርተይ እኳ ሓርቀያ ሰንቢዳ እዚ ደና ኢላ እዚ ድማ ኢላ ድኖ ክልያ ባይ ከም ጠንጡ ነላ ምልዑ ትመስል ሲ ሓፋሕ ንኽስ ይነብዓላ ህይወተይ ኢሎም ሓንቲ ሓድርኒ ክመውት ገለ ዝኾነ ሕቶታት ኣለኒ። ኣነ ምልዖ ናይ ዓለም ናይ ፊቅ እንዳ ናይ ሓንቲ መዓልቲ ናፍቆት ከመይ ገይሩ ፈራፊርኩ ዶ? ሕጂ እንታይ እቲ ብውሽጢ ዝበልክዎ ዲኻ ደግሞ ዋላ እንታይ? ናፍቆት ዳምሽ ንጌርካ መግባእ ክልተ መዓልቲ መግቢ ባህላ ኣይበላዕኹን፣ ሓሚመ ቀንያ ርእሰይ ገለ በቃ ብጣዕሚ ናፍቆት ሪኢኻኒ እንዲኻ እሞ ንስኻ ክልተ መዓልቲ፣ ኣነ ክልተ መዓልቲ እኳ ጸመይ እንደ ሓደርኩ በልዐ እንደ በልዐ እንደ ድሓር ክልተ መዓልቲ ካብ ዘይንፈላለ ክልተ መዓልቲ ገበርና ንኣነ ሓንቲ መዓልቲ እያ። ካልኣይ መዓልቲ ዳግመ ናይ ምሸት እኳ ትማል ደዊልካለይ፣ ትማሊ ኢና እኮ ተዓሪቕና። መተባእስና ነርና ኢና። ተባኢስና ነርና። መተቆና ሳግት እዩ። ስማዕ እንደ ደና ዓርከይ ትፈራ ሳግት እዩ፣ ምሕላገት የብሉን። ሓንሳብ ሃዲሽ ወላ ተጎለ። እንታይ እዩ? ወጀርስ ገና ዓረቕናኩም ዲና እሞ ሽዑ? ድልድል ክኸውን ኣለዎ። ሓደ ሓደ ግዜ ናይ ፍቕራት ነገር ምሻለካ ክትሰሓብ ትኽእል እያ። እዎ። ግን እቲ ፍቕሪ ግን ፍቕሪ ትክፍ ግን ክመጽእ የለን። ንኣብነት ከም በዓል ዳኒ ወዲ ኡልፉ በዓል ንፉ በዓል ፍፉ እንዳበሉ ንዑ ተረሳስኖም። ተቓልዓ ተረሳስነ ነይራ ተረዲእካ? እዎ፣ ኖ፣ ኣነ ኣርሒቐልካ እየ እኮ፣ ስኪፕ ገይረ እኮ፣ ኩሎም እቶም ናብኣ ዝቐርቡ ዝነበሩ፣ ወዲ ኡልፉ ጥራይ ኣብኒ ነይሩ እምበር። እንታይ ደኣ መንለይ ኣቲካ መጺኻ ማለት ድዩ? ዋላስ ንዕርቂ ክንገብር ኢልካ ኢኻ ናብዚ ገዛ ኣቲኻ? ናይ ምንታይ ዕርቂ? ምስ መን ባእሲ ኣለኒ? ምሳይ። ወይ ባእሲና ንስኽን? ኖ፣ ኣይኮናን። ናቲ እቶም ሰባት ግን ትማሊ ኣብቲ ገዛ ከኣ ኣትየን ኣዋልድ ዝብልኦ ዝነበራ ኩሉ ይሰምዕ ነይረ። ሕጂ ንዐን ገለ ግብረ መልሲ ሃበን። ከይትበኣስ ምሳይ። ዋላ እዛ ሓንቲ ቴሌፎን እንታይ ኢኻ ኣዋልድ ኣይትእቱ ኢላ፣ እንታይ ኢኻ ኣዋልድ ትእትወን ጸኒሕካ? ኣዋልድ ኣትያ ኣነ? እዋ፣ ሓንቲ ጓል ኣትያ ጸኒሓ፣ ሰምዓ ጸኒሐ በዛ ሓደ። ርእይቶ ሂባ ኸይዳ። ናይ ኣብ ስራሕ፣ ኣይ፣ ጆን ክትብለካ ኣፍቂድካ ኣላ። ጆን ኣይበለትኒ። ከመይ ኣለኻ ጆን ኢላትኒ። መርሓባ ኢላ። ኣነ ከምዚኣ ርእይቶ ኣላትኒ፣ ግን ተሓጒስና ኢና ባድላ ክትገብር ነይርካ ኢላትኒ። ኣነ ኸዓ ባድላ ሲ ኣየምሕረለይን፣ ግርማ የብለይን፣ ነቶም ሰብ ግርማ እዩ ባድላ። ሓቀይ ዶ ዳናርከ? ዋ፣ ጆኒ፣ እንታይ ድያ ተምሕረልካ ንዓኻ? መለይ፣ መለይ እያ። ኣብዚ ዓጃጅ ገለ ዋላ እታ በጢስካ ነበርካ። እዎ። ናይ በዓል ዋዙ ጌርካ? ኩሉ ከምዚ ነገር መለይ ሒዝካ ጥራይ እምበር ናይ በዓል ዋዙ ጌርካ? ሓይ መዓንጣ ርእሸ ዝበለ ደይ መዓረይ። ነዚ ዝወነነ ጓል ተነስተይቲ ብዓለም እዚኣ ትነብር ንበርለይ በላ። ንበርለይ። መን እንታይ ዝወነነት ማለት? እስኺ ማለት እየ። ጀካ ዶ ማለት? ከምኡ በል። እስከ ንሰለስቴና ሓንሳብ ጸወታ ንጻወትና ናይ ምንታይ ማለት እዩ እታ ዝብሎ ማለት? ናይ መን ሽሙ ናይኪ? እምበር ድሓር ወዲእኻ ምጻእ እሞ ክልቴና ክንጻወት። ኣነ I don't have time። ሓደ መጀመርያ ምስ ዳንኤል ክትኣቱ ፍቓደኛ ኣይኮንኩን። ካልኣይ ነገር ዳንኤል ዳንኤል ምጻእ። ዋ፣ ስማዕኒ፣ ስማዕኒ፣ ነገረካ ናዕሪ። ዶሮ እንታይ ኢላ መሲልካ? በቢላዋ ጨወታ የለን ኢላ፣ ብኻራ ጨወታ የለን፣ ተረዲእካ? ሓወ ዝኾንኩም ክንደይ ክሒዶም ኣሎ መሲሉካ? ክንደይ ክሒዶም? ኖ፣ ኖ፣ ኖ። ንዓነ ጸሊም ባድላ ገይሩ እኮ እዩ ምሳኻ ውዒሉ። እኮ እዮም ዘይሰው ውዒለ ምሳኻ። እሱ ስለምንታይ ትሕለቐሉ ኣለኺ? ጥዕና ኣለኪ ስቕ ዘይትብሊ? ሽዑ ስሪኻ ኢኻ ንሱ ኣብ ሓዘን እዩ ነይሩ። ንዓኺ ይምልከተክን እዩ። ስቕ ምረጺ። ኧረ ደሓን እሞ ደሓን በቃ ተዓሪቕና ዲና ደሓን። ኣነ ንሓፍተይ የከላኸል ነይረ፣ ንዓኻ ከላኸልካ ነይረ ምስ ሓፍተይ ክትዋሰብ ግን ደሓን። ዝኾነ ተጻወቱ፣ ኣነ ክርብሸኩም ኣይደልን እየ። ንኣይቶ ጸኒሓ። ማለት ሲ፣ እንታይ መሲልካ? ኣነ ከመስግነካ፣ ሳልሳይ ኣካል ኮይንካ ናይ ጥዕና ዕርቂ እያ። ኣብ ወንበር ድሓ ዋላ ክትርድኣኒ እኳ ኣይከኣለትን ኣላ፣ ግን ከምኡ ምጻምካ ዝስማዓን ሓጎስ ወሰን የብሉን ዝገበርካዮ። እወ፣ ክብረት ያበለይ፣ ክብረት ያበለይ። ኣነ ንዓኻ ኢለ እየ ተቓሊሰ። ብዝኾነ። ንዓልካ? እወ፣ ሓፍተይሲ ንዓኻ ኢለ እየ ወዲአ ነይረ። ግን ተሰይሩ ድዩ? ኮንግራ ኢልካ ዲኻ ጊፍት እኮ ተዋሂቡ፣ ሪኢኻ ዲኻ ኮንግራ ኣባ በሎ። መን እዩ? ጆን፣ ጆን ማለት እዩ። ጊፍት ተዋሂቡስ ኮንግራ ኢልካ ዶ ብለካ ኣለኹ። ኣነ ሰይዶን እየ ብቐዳማይ ንፃወት ከሎ ምስ ፈሩስ። ኣንታ እዚ ይብለካ ኣሎ፣ እዚ ናህለካ። ናይ ትማሊ። እንታይ ደኣ፣ ስማዕ እንዶ ጆኒ፣ ሓፂር እንታይ ደኣ ኣብ ኩርሲ ስቕ ኢልካ? ኮንግራ ኣብሉካ ኣለዉ ኣብዚ፣ ኣብዚ። እዋ፣ ሓፂር እኮ ኣነ እኮ ነው። ውሒጥኒ ጆነይ። ዋ ደሓን። ስቕ በለ። ክንደይ ኣነ ስማዕኒ፣ 167 እየ ኣነ። ዋ ማና 168። ዋ ኣይትኾንን እያ። ኖ ኖ፣ ሕጂ ኣይደልካን ኢኻ፣ 168 እየ። ሓቂ ክነግረኩም ናይ ብሓቂ 172 እየ ኣነ። ኖ ኣይትኾንን። ደሓን ኢኻ። 172 ደኣ እሞ ኖርማል። ዋ ኣቲ ናይቲ ስመይ ናይቲ ማይ ተትርዳ እንታይ በልኪ ምስ ኣንበርኪ 112 እዩ፣ 112። መለይ ዋ ደሓን እንታይ ድዩ እዞም ዝሰርሑ ኩሎም ሓፀርቲ እዮም። ኩሎም የብሎም። ዝኾነ ደከ ኢንጆይ ግበር። ቴንክ ዩ ካ። ባካ ባካ ደሓን። ናበይ ደሊኻ? ተፃወቱ። ኣነ እኮ ናተይ ክስታይ ዘይቲ መንደር ኣትኒ እኮ ናባኻ መፅየ። ግዜ እኮ ኮይኑ ዘፈቅድካ ሰዓታት እኮ ሰዓትን ፈረቓን እዩ ነይረን። ዳኒ ዝብለካ ዘለኹ። ደሓን እንታይ መደብ ተሃሊካ ሓንቲ ግን ፀወታ ተኮይኑ ከዓ ደሓን ኣብ ሰዓት ፀወት ግዜ ተሃሊካ ማለት እዩ። ኣይ ሕጂ ናይ ፀወታ ይጎን ሎም ናይ ቶፒክ እያ፣ ቶፒክ እዮም ናይ ቶፒክ። ኮንግራ ኣብ ዝኾነ ኣነ እኮ ውሽጢ ኢለካ እንደ ግን ደሓን ኣብ ቅድሚ ህዝባ ኮንግራ ጆነይ በዓል ቤተይ ቻው በል። ነቶም ተባኢሶም እዮም ገለ ዝብሉ ነበርካ ከመይ ጌርካ ከም ዘፍሸልክዮም በፂሐኒ እንድዩ። ሓርበኛዊት እንዲኺ፣ ንፍቕርኺ ንቃል ኪዳን ክትመቲ ጓል እንዲኺ። ግን ሚፅ ጊ ዘይኮነ ብጭቡጥካ መፂኻ ሓደ ነገር ምስራሕካ ኣገዳሲ ሓቀይ ዳና። ወ ፅቡቅ ኣላ፣ ፅቡቅ ኣላ ጀና። ብኣካል መፂኻ ሓደ ነገር ምግባር እዩ። ምሳልካ ቃልሲ ወዲ ተወሊድኩ ብልግነት ኣነ እየ ዝሕዞ ብላ ኣሎ። ፍቃደኛ ዲኻ? ሰብኣይ ኮነ ዋላ ወሃበይ ክሕዞ ኸይኑ ብልግነት ፀገም ዝበሃል የብለና። ንኩሉ ክንሕዞ ንኽእል ኢና። እሞ ዋላ ሓንቲ ነገር ዋላ ንመን ዘይነትሕዞ ባይካ። መን በላይ? ንመን ነትሕዞ? ዝኾነ በቃ ብሩክ ምሸት። እዛ ምንታይ እንታይ ኢለ ትኸየድ ሙላቲ? እናበልካስ ንዑ ክንዕልል ኢለ እትዮ። ቻው ከይልካ ድሞ። ኣነ ደይወፀኩም፣ ኣነ ደይወፀኩም። ኣነ ዝወፅእ፣ ኣነ ዝወፅእ፣ ኣነ ዝወፅእ። እንታይ በዓል ፍላስፋ ኤርትራ ሓደ ጆን ደንቆሮ ብሎ ኣሎ። ምሁር ያ ምሁር ኢኻ። ኬፍ ከ ምሁር ኢኻ። ወዲ ሓጎስ፣ ኢየሱስ ክርስቶስ ይምረኒ። ኣሜን። ከይና ዓሩፍ ክነብል ኣለና ቁሩብ ተሽወ። ኣላ ዲኻ ንስኻ በደል መሓርኖት ኢልካ ዘለኻ? እወ፣ እወ፣ ኣለኹ ጆኒ። ከመይ ከ ሰላም ድዩ? ካበይ ኣምፂእካ ሽም እዚኣ? ካብ ሓንጎለይ። ካብ ሓንጎለይ? እታ ኣርማ ኣለዮ እስከ። ኣለዮ። በርጌድ ንሓርነቱ ዝብልካ ንሕና ከምኡ የብለን። በርጌድ ንሓመዱ ኢና ንበሃል። ኣለዮ እታ ኣርማ። እንታይ ሓርነቱ ቀይራ? በርጌድ ንሓመዱ በላ ስጋብ ሓርነቱ በዓልና ንገብሮ። በዓልና ነብሎ። ኦኬ። ንሳ ቀይራ ብትእዛዝካ ብፍቃድካ ማለት እዩ ቀይራ ጸገም የለን። እወ፣ ምኽንያቱ በርጌድ ንሓርነቱ ኢሎም ዝመፁ ለቃምፅ ኣሎ ኢትዮጵያ ነው ካብቶም ተጋሩ ሕጂ ይድገም ካለ ድምፃ። የኤል እታ ትርሓስ ባዞ ዝለኣኸቶም ኣላ። ሓቅኻ ኖ፣ ሓላፊ በለካ ካብ ምትግባርቲ ካብቲ ሓደ ዲስፕሊን ድዩ? እንድሕር ዘይትኸውን ከይንካ ከዓኒ ንዕሬና ጸገም የለን። ጆኒ፣ ብዙሕ ጆኒ፣ ነገር ጆኒ፣ ጆኒ፣ ኮንግራ። ኣታ መርሓባ፣ መርሓባ። ኮንግራ፣ እንኳዕ ሓጎሰካ። እሞ ትማሊ ብጣዕሚ ኢና ሓጒስና፣ ደስ ኢልና ማለት እዩ። ኣነ ካብ ካናዳ ኤድመንተን እየ። በዛ ኣጋጣሚ ዓንተቦ እውን ሓደ እንታይ ኣብ ሆላንድ ጥራሕ ዘሎ ስምዒት ገለ ክብል ጸኒሑ፣ ኣብዚ ዓድኻ ብጣዕሚ ስምዒት ኣሎ ኣብ ኤድመንተን። እቲ መንእሰይ ማራ ስምዒት ኣብ ኩሉ ዓለም እዩ፣ ከምቲ መሊስካ ኣለኻ። ግን ኣብዚ ኣነ ዝሪኦ ኣብዚ ከባቢ ከኣ ናይ ብጣዕሚ ስምዒት ናይ ብርጌድ ንሓመዱ ኣሎ። ብዝኾነ፣ እዛ ትማሊ ዝተሸለምካያ ኣብቲ ኣብ ዝመጽእ ናይ ዓለም ናይ ብርጌድ ንሓመዱ ናይ ግሎባል ማለት ናይ ዓለም ናይ ምርጫ ምስ ተገብረ፣ እቲ ነገራት መስመሩ ምስ ሓዘ ማለት ኣብኡ ዝያዳ ክትሽለም ከዓ ደስ ይብለኒ። ብናይ ዓለም ደረጃ ማለት እዩ። ኣብኡ ከለኻ ነታ ማለት ብእንታይ ከምዚ ናይ ዓለም ዲፕሎማሲ ዝገብር ብርጌድ ንሓመዱ መንግስቲ ከምዚ ዓንቶ ክብልዎ ፀንሑ መንግስቲ ንክምስረት ደስ እዩ ዝብለኒ እሞ ኣብኡ እስከ ቁሩብ እንተነገርከና ከመይ ከመይ ከም ዘሎ ደስ ክብለና ማለት እዩ። ኣብኡ ስክፍታታት ስለ ዘሎ ምክንያቱ ተኣኪብካሲ መወዳእታ መደምደምታ እንድሕር ደይብሉ ስክፍታታት ኣለዎ እቲ መንእሰይ እሞ እስከ እንታይ እንታይ ይግበር ኣሎ ብመንግስቲ ደረጃ ክቐውም እንታይ እንታይ ይግበር ኣሎ ወይ እንታይ ክትብለና ትኽእል ክብል እደሊ። ያታ ንሕና እኳ ኣብ ከምዚ ዓይነት ስጋብ ሕጂ ዝወፀ ዝኾነ መደባት የብልናን፣ የለን ከዓ። ምናልባት እቲ ኣብ ደገ መንግስታውያን ትካላት ክሰርሑ ዝኽእሉ እቶም ምንቅስቃሳት ውድባት ምሁራት እዮም። ንሕና ወታደራት ኢና፣ ናቶም ንቕስታ ኢና። ንሕና ኣብ ከም በርጌድ ንሓመዱ ናተይ ርእይቶ ማለት እዩ፣ በርጌድ ንሓመዱ ዘይውክል ናተይ ርእይቶ፣ በርጌድ ንሓመዱ ኣብ ደገ ታሪክ ክሰርሕ ኣይክእልን እዩ ወይ መንግስቲ ክተክል ኣይክእልን። ወታደር እዩ ናይ ህዝቢ። እቲ ዝንቀሳቐስ ዘሎ ውድባት ይኹኑ ምሁራት ይኹኑ ንሶም ግን ኣብ ደገ መንግስቲ ክተኽሉ ይኽእሉ እዮም ማለት እዩ። እዚ ከዓ ንሕና ሕጂ ኣብ መፂና ዘይኮና ንዛረበሉ፣ ኣብቲ ፕራይቨት ዕላልና ንዕለሉ፣ ፕራይቨት ንዛረበሉ ምስጢር ኩሉ ግዜ ክትሕሉ ኣለካ፣ ኣብ መፂኻ ክትዛረብ ኣይግባእካን እዩ። እቲ ኣብ ደገ መንግስቲ ክንተክል ኢና ኢሎም ዝሓስቡ ሰባት ተልዮም ተኮይኖም ውድባት ግን ንሶም ክገብሩ ይኽእሉ እዮም። ንሕና ግን ወታደራት ኢና። ንሕና መንግስቲ ኢና ንዕኑ እምበር መንግስቲ ንተክል ኢና። እቲ ዘሎ ኣብ ስርዓት ኣርባዕተ ነጥቢ ጆኒ፣ ኣብ ኣርገጽ። እወ፣ መንግስቲ ዕኒና ነቶም መንግስቲ ክተኽሉ ዘለዎም ብፆትና ንዕኦም ነረክቦም፣ ንሶም ክሰርሕሉ ማለት በዚ ክንፈልጥ ንክእል ኢና። በርጌድ ንሓመዱ ግን ከምዚ ዓይነት ዕላማ ከም ዘይብሉ ክትፈልጡ ክትክእሉ ወታደር እዩ። ነዚ ራእይዎ። Thank you. Thank you ጆኒ። Thank you. By the way ጽብቕቲ መብርሂ ኣሎ። ጆኒ፣ ኣነ ብዙሕ ሕቶታት የብለይን ወይ ርእይቶ ኮንግራ ክብለካ ኢለ፣ ግን እታ ብውሽጢ ዝተፀሓሓፍናላ እንተንዳወል ነይሩ ጽቡቕ ነይሩ ገለ። እወ፣ እቲ ወዲ ከም ረኺቡ ነይሩ። ሕጂ እሳቶም እንዲዮም ጠፊኦም፣ እቲ ብፍላይ ከዓ ናቲ ገጽ ዝበልኮስ ምባል ኣብኒ ዝተርዓወ። እወ፣ በቃ ናታ እንተ ትገብረለይ ነርካ እታ ዝበለጸ። ድሓን ናም ፕራይቨት ክንረኸብ ኢና። ኦኬ። ፕራይቨት ንዕልለሉ። ኦኬ፣ ንሽቲ ሓወይ። By the way፣ ኮንግራ ዓብ ዓወት እዩ። ከምዚ ዝበሎ ዝሓውና ኢኻ ናይ ግሎባል ርኢኻ፣ ናይ ግሎባል ዝዓበየ ሽልማት ቧ ንስኻ ናትና ጀግና እንዲኻ። ዝዓበየ ሽልማት ካሊእ ዝግባእካ ሽልማት ወዲ ሽልማት ኣይኮነን። ንስኻ ሓወልቲ ኢኻ ንዓና ነው። ካልእ ነገር እዩ ዝግባእካ። ኣጆኻ፣ ቃልስና ብዙሕ እዩ ዝጽበ፣ ብዙሕ ዘይከድናዮ ነገራት ኣሎ። ጀማሪ እዩ ዘሎ። ብዙሕ ነገር ክንኮዶ ዝተርፈና ነገር ስለ ዘሎ ክንኮዶ ኢና። ዝኾነ ድሕሪት ምሪት ዝበሃል ነገር የለን። ዋ ስኢሉ ንብርጌድ ንሓመዱ እንታይነቱ ከይዱ ቃልሱ ዘይፈልጥ ተሊኻ ተጸጊዑ ጥራሕ ይሽን። ያቃ ምሳ። Thank you ሓቦ። Thank you ጆኒ። ባቃ ጋሽ ባርካ ወይ ባንዳም። ሕጂ ኣታ ባንዳም ብሎ ከለካ ድዩ ኮኔክሽን? Thank you ሓቦ። Thank you ባንዳም። እስቲ መቸም ቅያር የለን። ሕጂ ኸ? ዋይ እንዳ ካልኣት ኮኔክሽን ዘይብልካ ትመጽእ ኣታ ባንዳም ዓርከይ። ኣብ ደገ ነይረ፣ ኣብ ደገ ነይረ። ከምዚ ዓይነት ሉሉ ዘሪኣ ደኣ ምህድማ ዝገበረ ሕጂ ዝክ ትብለካ ከምኡ ዋቀም ኪብ ዛሉሉ ኢላ ዘላ ንኸይድ በል። እሞ ክነዓጽዎ እታ ጆኒ፣ እ? ኣይትዕጸ ግደፍ፣ ንኸይድ ሓሳብ ጥራሕ። እንኳዕ ሓጎሰና፣ እንኳዕ ሓጎሰኩም ኩላትኩም። ደስ ዝብል ኩሉ ነገራት ማለት እዩ። ተወሳኺ ከዓ ኣነ ክዛረበሉ ተወቱ ዝባና ጥራሕ ዛረብ ማለት